78 ወርሒ 7 ሓምለ ኢኹም ኣዝሊኩም። ካብዛ ቦታ፣ ካብዛ ቦታ እዚኣ፣ ካብዚኣ ቦታ እዚኣ ኢኹም ኣዝሊኩም። ካብዚኣ መወዳእታ ድፋዕና ነበረ። እዚ ካብዚ ኢና ዝለና። ኣብ ወተሃደራዊ ግጥማት ዝግበረሉ ግዜ ኣብ ሓደ ግንባር እቲ ሓደ ክደፍእ፣ እቲ ሓደ ንድሕሪት ክኸይድ ይኽእል ይኸውን። ኣብ መወዳእታ ግን ሓጺር ናይ ምርብራብ ግዜ ምስ ሓለፈ፣ እቲ ኩነታት ንረብሓ ሰውራ ኤርትራ ከም ዝቕየር ኣየጠራጥርን። ተጋዳላይ ኢሳያስ ኣፈወርቂ ኣብ 1978። ኣብ ብልሒ መላጸ ኮፍ እንድሕር ኢልካ፣ እታ መላጸ እንታይ ትገብረካ? ትመትረካ። ግን ብልሒ ተሊካ፣ ብብልሕኻ ኣብታ ብልሒ መላጸ ኮፍ ክትብል ትኽእል ኢኻ። እዚኣ ማለት እያ። ስለዚ ህዝባዊ ግንባር ካብ ከባቢ ኣስመራ ኣዝሊቁ ኣብ ጎቦታት ሳሕል ኣዳኺመ ክምለሶ እየ ዝብል ንሳ ክገብር ከሎ፣ ውሽጣዊ ብልሕቲ እዩ። ብዝኾነ ግን፣ ባዕለይ ዋላ ክሕብረኩም፣ ወዲ እዩ፣ ነብርሃም በርሀ ወዲ በርሀ፣ ሳሙኤል ይበሃል። እስከ ንሳሙኤል እስከ ሓንቲ ሕቶ ከቕርበሉ እየ። ሳሚ፣ ማዕረ ክንደይ ኢኻ እዚ ታሪኽ ናይ ኣቦኻ ትፈልጦ ነርካ? ሎሚ ብቐጥታ ኣብቲ ናይ ዓሪድሉ ዝነበሮ ኣቦኻ ወዲ በርሀ ኢና መጺና። በዚ ታሪኽ ነዕልል ዘለና፣ ንስኻ እውን ምስኡ ተማሊእካ ኣሎ እሞ፣ ቅድሚ ሕጂ ትፈልጦ ነርካ ናይ ወዲ በርሀ ክንዲ ዝኣክል ታሪኽ ከም ዝገበረ? እዚ ታሪኽ ካበይ ቦታ ኢኻ መጺኻ? ሕጂ ቦታና ኣነ ክፍለ ሰራዊት 39 ሳልሳይ ብርጌድ እየ። ኣባል ሓይልታት ምክልኻል ኢኻ? እዋ፣ 19 ዙርያ ኣብ ሰራይ ኣቦይ ስዒበ ኩሉ ኩነታት ከም ትፈልጥዎ ንስኹም ናይ ወያነ ረኪብናሉ ማለት እዩ። ሕጂ እዛ ታንኪ ኣብዚኣ ምስ ኣተወት እንታይ ትኸውን ሕጂ? ከምዚኣ ጎቦ ትኸውን ማለት እዩ። እዋ። ሕጂ እዚ ሽንጎል እዚ፣ እዚ ሸነኽ ጸጋም ዘሎ ጠልጠል ይብል ሕጂ። ታንኪ ሕጂ ክትከይድ ኣይትኽእልን ማለት እዩ። ካብ እዛ ቦታ እዚኣ ትሓልፍ። እዛ ቦታ እዚኣ፣ እዚኣ። ቢንቶ እውን እያ እዛ ቦታ እዚኣ። እዛ ቢንቶ እዚኣ እውን እያ። ፀሓይካ በሪቓ እያ ለይለይ፣ መርዓዊ ረኺባ ዓባይ ኣስመራ። ረሳዕንኻ እዩ ህዝበይ፣ ፀሓይካ በሪቓ እያ ለይለይ፣ መርዓዊ ረኺባ ዓባይ ኣስመራ። ንደቀምሓረ ምስ ተወርወረ፣ ናህሪ ወስዱ መሬት ኣጉሃረ፣ መዓልቲ ረሶ ዓጺድ ለሓሶ፣ ዓላማይ ሓባር ዝወዓለ ሕጂ ሌላ ኣስመራ መርዓዊ ረኺባ። ዝኸበርኩም ተኸታተልቲ EMN፣ ዘለናዮ ቦታ ጎዳይፍ እዩ። እዚ ቦታ እዚ፣ ኣብ 24 ጉንበት 1991፣ ተጋዳላይ ህዝባዊ ግንባር በዚ ቦታ እዚ ኣትዩ። እተን ቀዳሞት መራሕቲ ታንኪ ዝኣተዋ ድማ በዚ ቦታ እዚ እዩ። ህዝቢ ኤርትራ ናጽነት ዝብሰረሉ ዝነበረ እዋን ኣብ 24 ጉንበት ዓርቢ 91 ማለት እዩ። ሕጂ ድማ ናብ ሓደ ቦታ ንኸይድ ኣለና። ናብቲ ቦታ ምስ በጻሕና ድማ፣ ዝርዝር ናይ ታሪኽ ክትከታተሉ ኢኹም። ሕጂ ግን ንጎዳይፍ ገዲፍና ናብቲ ናይ ተልእኾና ቦታ ንኸይድ ኣለና ተኸታተልትና። ንደቀምሓረ ምስ ተወርወረ፣ ናህሪ ወስዱ መሬት ኣጉሃረ፣ መዓልቲ ረሶ ዓጺድ ለሓሶ፣ ዓላማይ ሓባር ዝወዓለ ሕጂ ሌላ ኣስመራ። ሰላም ሰላም፣ ዝኸበርኩምን ዝኸበርክንን ተኸታተልቲ ኤርትርያን ሜድያ ኔትወርክ፣ ከመይ ቀኒኹም? ሕጂ ዘለኹላ ቦታ ልክዕ ብሎኮ ጎዳይፍ ኢና ዘለና። ከምቲ ኩልኹም ትዝክርዎ ዘለናዮ ቦታ ብሎኮ ጎዳይፍ ኣብ ዓርቢ 24 ጉንበት 1991 ተጋዳላይ ህዝባዊ ግንባር ዓወት ሒዙ ናብ ሓፋሽ ህዝቡ ክኣቱ እንከሎ በዚ ጎደና እዚ እዩ ታንክታቱ ኣምሪሑ ኣትዩ ማለት እዩ። ህዝቢ ኤርትራ ድማ ካብዚ ጎደና እዚ ሕልፍ ኢልካ ዘሎ ብሆጭታን ዕልልታን ዝተቐበለሉ ቦታ እዩ ብሎኮ ጎዳይፍ። ልክዕ ኣለና ሕጂ። ሕጂ ድማ ኣብዚ ቦታ እዚ ዘለና ንሕና ንሓደ ተልእኾ ኢና ነምርሕ ዘለና። ናብታ በኹር ታንክ ህዝባዊ ግንባር ሓርነት ኤርትራ ዝተማረኸትላ ኣብ ኮማንደር ማለት እዩ፣ ኣብ ዓዶም ዞማት ምስኡ እተኣሳሰር ታሪኽ ሒዝናልኩም መታን ክንመጽእ፣ ከምኡ ድማ በኹር ዘዋርድ ናይታ ዝተማረኸት ታንክ ዝኾነ ተጋዳላይ ኣብርሃም በርሀ፣ ወዲ በርሀ፣ ከም ተቐዲምኩም ኣብ ዝሓለፈ ክፋላት እውን ተኸታተልኩሞ፣ ምሳና ኣብ መኪናና ኣሎ። ኣብኡ ምስ በጻሕና ሒዝናዮ ናይ ንመጽእ ታሪኽ ተኸታተሉና። ናብኡ ኢና ንምርሕ ዘለና። ምሳና ተጓዓዙ ምበልናኩም፣ ግን ደሓን በየናይ ኣጋር በየናይ ኣሰጋጋር፣ ተኸታተሉና። ዓዲ ሓበሻ ደቐለምበሳ ዝኽሪ ናይ ቀደም ርኹም ሬሳ ኣብ ልቢ ኣስመራ ጓይላ ዓሚራ። ሕጂ ትሪኦ ኣለኻ፣ እዚ ንሕና 77 ወርሒ 9 ካብ እምበይቶን ዝግብ ዝነበርናዮ ድፋዕ እሱ እዩ። ዳርጋ ንወርሒ ከባቢ ጸላኢ ከጥቅዕ ንሕና ንከላኸል ኢና ነርና። ጸረ መጥቃዕቲ ጌርና ሕጂ ካብኡ ኮብኪብና ስጋብ ኣብዚ ኢና ኣምጺናዮ። ኣብዚኣ ሕጂ ደው በሉ፣ ምእታው የለን፣ ደው በል ኢሎም ኣዘዝቲ ዝነበሩ ምሕላፍ ከሊኦምና ደው ኢልና። ኣብዚ በቃ ኣብዚ ታሕቲ ከሪኦኩም እየ፣ በዚ ኣሎ፣ ኣብዚ ዝጠፍአ ሬሳ ካልእ ነገር እዩ። በዚ ዘሎ ቦታ። በዚ ወገን ዘሎ ከሪኦኩም እየ። ሕጂ እዚ ቦታ ብዙሕ ታሪኽ ዘለዎ እዩ ዝበረ። ኣብዚ በቃ ደው በል ተባሂሉ ጸላኢ ካብኣ ሃደመ። ኩርባ እምበይቶ፣ ኩርባ እምበይቶ እቲ ክረሸር ዘለዎ ኣብኡ ጠጠው ኢሉ። ንዓና እዋኑ ይኮነን ምእታው የለን፣ ደው በሉ ኢሎምና ጠጠው ኢልና። ጠጠው ኢልና ተመሊሽና ሕጂ ኣብዚ ድሕሪ ድፋዕ ኣሎ ከሪኦኩም እየ፣ ድፋዕና ዝነበረ ኣብ 77 ዝነበረ ድፋዕና ከሪኦኩም እየ ድፋዕና። ጽቡቕ። ቅጽል ኢና ከሪኦኩም። ዝገርም እዩ ተኸታተልትና። ዝኸበርኩም ተኸታተልትና፣ ሕጂ ካብ ጎዳይፍ ቁሩብ ርሕቀት ከይድና ናብ ኩርባ እምበይቶ ዝበሃል ቦታ ኢና ከም ትከታተልዎ ዘለኹም በጺሕና ዘለና። ጉዕዞና ገና ቀጻሊ፣ ሰዓቡና ተኸታተልትና። ኣነ ንሃገረይ መግዛእታዊ ስልቲ ፋሽሽታዊ ተግባራት ኮኒነ፣ ህዝበይ ሓራ ወፂኡ መሰሉ ረኺቡ ሰላም ከይሰፈነ፣ ዝሰዋእ ህይወተይ ኣይደልን ክነብር ከሕልፎ ቀሲነ፣ ከሕልፎ ቀሲነ። ንሕና ሕጂ እዚኣ ሪኢኻ፣ እዚኣ ካብ ግንባር ከባቢ ናይ ዝግብ መጺና ሕጂ መጥቃዕቲ ጌርና፣ ዳርጋ ንወርሒ ዝኣክል ኣብኡ ድፋዕ ሒዝና፣ ጸረ መጥቃዕቲ ጌርና። እዚ ተረተር እዚ ብምሉእ እዚ ካብዚ ሒዝካ ስጋብ ኒዮ ታሕቲ ሓይልታት እዮም ሒጆሞ። ንሕና እኮ ከቢድ ብረት ኢና ድሕር ኢልና ኢና ድሒሮም፣ ግን እዚ ሒጆሞ። ተረተር ድረይ እዚ ንኩሉ ተረተር እዚ፣ እዚ ቀላሚጦስ ድሕሪ ናጽነት ተተኽለ እዩ። እዚ ቦታ እዚ ተረተር እዚ ከምዚ ኢልካ ጸላኢ በዚ እዩ ነይሩ፣ በዚ ሃድም ነይሩ። ኣርእየኩም ንዑና ሕጂ። ጸላእኻ በዚ ብዓዲ ቀሺ ሃዲሙ መጺኡ። ሕጂ ዓሚቑ እዚ። ዝረኣየና ዘሎ። እዚ ትሕተና ዘሎ ዓሚቑ እዚ ሕጂ። ጸላኢ ኣብዚ ኣትዩ። በዚኣ ኣትዩ፣ ድመውት መይቱ፣ ዝሃድም ከምዚኣ ኢሉ፣ ናብዚኣ ደቢ ንኩርባ እምበይቶ። ናብ ተመሊሱ ማለት እዩ። ነስመራ ሚት ኣቶ ኣሎ። ንኩርባ እምበይቶ። በቃ፣ በዚኣ ገይሩ፣ እዛ ዓማቕ እዚኣ። ንሕና ኸ እዚ ሒዝና ልክዕ ንስኹም ሕጂ በዚ ነይርኩም ማለት እዚ እዩ። ኣብዚ በቃ ዝተረተር፣ እዚ ብምሉእ እዚ ድፋዕ እዩ፣ እዚ ሕጂ። ጸላኢ ኮኪኑ ኣብዚኣ ድፋዕ፣ ኣብዚኣ ሒዞም ሕጂ። ጸላኢ ሕጂ ብዓዲ ቀሺ። ዋ፣ ክመጽእ ከሎ፣ እዚ ንሆልካ፣ እዚ ኩሉ ሬሳ እዚ መሊኡ እዩ። ልክዕ እዛ ዘለናያ ቦታ ሕጂ እንታይ ትበሃል? ወዲ በርሀ። እቲ ቦታ እዚ ናይ መርሓኖን ዓዲ ሃከፋን መሬት እዩ እዚ። እዚ መሬት እዚ። ጸላኢ ሕጂ ካብ ዓዲ ቀሺ፣ ካብ ዓዲ ቀሺ ተወኪቡ መጺኡ፣ በዚኣ ገይሩ እዩ መጺኡ። በዚኣ ልክዕ ንሕና ኸኣ ድፋዕ እዚኣ ኢና ሒዝና። ኣብዚ ዝጠፍአ ሬሳ እንታይ እሞ ክብለካ? ኣብዚ ዘሎ ቅድሜና ቦታ ማለት እዩ። እዚ ዓማቕ እዚኣ፣ በቃ ኣብዚ ጠፊኡ እዩ ሬሳ ኣብዚ። ናይ ስርዓት ደርጊ። ስርዓት ኢትዮጵያ፣ ናይ ስርዓት ደርጊ፣ ወተሃደራት ኢትዮጵያ ኣብዚኣ ጠፊኦም እዮም። መላስ ኣብያ የብሎም ጠፊኦም። ዝተረፉ ውሑዳት ነስመራ ኣትዮም። እዚ በዚ ኩሉ እዚ ቦታ እዚ ማለት እዚ፣ በቃ እዚ ኩሉ እዚ። ሕጂ፣ ወዲ በርሀ፣ ኣብቲ ዝነበርካዮ ናይ ሽዑ ናይ ንእስነትካ ዕርድታት ኢና መጺና ብኣካል ዘለና እሞ፣ እንታይ ዝኽርታት እዩ ዝስማዓካ ዘሎ? እንታይ ከመይ ይቅጀለካ ኣሎ እቲ ናይ ሽዑ፣ ኣብዚ ዝነበረ መንእሰይ ከማኻ ተጋዳላይ ህዝባዊ ግንባር፣ እቲ ናይ እዋን፣ ናብቲ ናይ ሽዑ እዋን እንዳተመለስካ እስከ ዕለና። ሕጂ እቲ ዝነበረ 77 ሲ ተጋዳላይ ጥራይ ዘይኮነሲ እቲ ህዝቢ ደድሕርካ እዩ ዝስዕብ። መናእሰይ ቡምባ ተሸኪሞም፣ ጥይት ተሸኪሞም ዝተሰውኡ ኣለዉ። ክንደይ መናእሰይ ሓፋሽ ውድባት ዝነበሩ ተሰው ኣለዉ። ብኣካል ከማን ሕጂ ሲ ኣብ ዓዶም ዘማት ምሳይ ተሰው ብኣካል ምሳይ ዝነበረ ኣሎ። ከርእየኩም እየ እቲ ቦታ ከማን ኣበይ ከም ዝወደቐ ኣበይ ከም ዝተሰወ ከማን ከርእየኩም እየ። ኣብዚ ብዙሓት መንእሰያት እዮም ዝቃለሱ ነይሮም። ህዝቢ ኤርትራስ ኩሉ ይዓጢቑ። ጓል ኣንስተይቲ ትበል፣ ወዲ ተባዕታይ ትበል፣ በቃ ሆ እንዳበለ እዩ ምሳና መፂኡ። ጸላኢ ክሃድም ነስመራ ተኸብኪቡ ዝመፀ፣ እዚ ኩሉ መንእሰይ ምሳና እዩ መፂኡ። ይረኣየኒ እቲ ህዝቢ፣ እቲ ህዝቢ ክመፅእ ከሎ ዝረኣየኒ። ኣብቲ ናይ ሽዑ ተመሊስካ ኣለኻ ሕጂ። ንድሕሪት ተመሊሰ፣ እሱ እንዲ ዘኻኽረ ዘሎ። ናይ 77 ዝነበረ የዘኻኽረና ሕጂ። ዝነበረ። ደቂ ኣንስትዮ ኣዋልድ ምግቢ ተሸኪመን ተሓንጊጠን፣ ክጎያ ከለዋ። ኣወዳት ጥራይ ኣይኮነን፣ ደቂ ኣንስትዮ ዝያዳ። ምግብና ዝሰርሓ ደድሕረና ተሰኪመን ብጀሪካናት ማይ ኣይትበል፣ እንጀራ ኣይትበል። ኣነ ቅጀለኒ እምበር፣ ርእየን እምበር። ራእየካ ኣሎ ሕጂ? እወ፣ ራእየኒ። የዘኻኽረኒ። ን77 መሊሽኩም፣ ንድሕሪት መሊሽኩምኒ። መንእሰይ ከለኹ ንድሕሪት መሊሽኩምኒ ኣነ። እቲ ወርሓት ክንደይ ነይሩ ኣብዚ ከለኹም? ሕጂ ኣብቲ ናይ እምበይቶን ዝግብን እንድያ ነርና፣ ዳርጋ ንወርሕን ገለን ኢና ምርብራብ ኣካይድና። ሕጂ መስከረም፣ መጀመርያ መስከረም እዩ። ወርሒ መስከረም መጀመርያ። ነይሩ ሽዑ። እወ፣ ሽዑ እዩ ነይሩ። 77 መስከረም እዩ ነይሩ። ዝኸበርኩም ተኸታተልትና፣ ከምዚ ተጋዳላይ ኣብርሃም በርሀ ወዲ በርሀ ዝገልጾ ዘሎ፣ ዝደለናዮ ቦታ፣ ግንባር ሰሓርቲ ተባሂሉ እውን እዩ ዝፍለጥ፣ ብኣጠቓላሊ ማለት እዩ። ግንባር ሰሓርቲ ክዝከር እንከሎ፣ ኣብ ታሪኽ ሓደ ፍሉይ ዝኽርታት ዘሎ እዩ፣ ኣብ መንፈስ ተጋዳላይን ሓፋሽ ህዝብናን ማለት እዩ። እዚ ዘለናይ ህዝቢ ሰሓርቲ ኣብ ታሪኽ ዝተጻወቶ ኩሉ መዳያዊ ኣበርክቶ፣ ከምዚ ወዲ በርሀ ክገልጸልኩም ዝጸንሐ ብኣካል ዝነበሮ ፍሉይ ፍሉይ ነገር እዩ። ህዝቢ ሰሓርቲ ብንዋቱ፣ ብገንዘቡ፣ ብጉልበቱ፣ ደቁ እውን ናብቲ ቃልሲ እንዳለኣኸ ዝገብሮ ዝነበረ ኣስተዋጽኦ ኣብ ትሕቲ ዝኾነ ይኹን ኩነት፣ ዘይርሳዕ ፍጻመ ናይ ታሪኽ እዩ። ኣብ ማእከል ናይቲ ቦታታት ከባቢታትን ማእከል ናይቲ ታሪኽ ዝኾነ ቦታን ስለ ዘለና ድማ፣ ሓደ ፍሉይ ነገር ይገብሮ። ብዝኾነ ወዲ በርሀ መወዳእታ ትብሎ እንተሎ እዚ ንገልጾ ዘለና እንተዘይኮነ ክንቅጽል ጉዕዞና። እወ፣ ክንቅጽል። ሕጂ እንታይ ከርእየኩም ዝደሊ ኣነ እንታይ ኣሎ? ብብዝሒ ሬሳ ናይ ስርዓት ኢትዮጵያ ናይ ደርጊ ብብዝሒ ዝመተ እዚኣ ቦታ እዚኣ ከርእየኩም፣ እዛ ዓማቕ እዚኣ። እዛ ብዓዲ ትረኣየና ቀሺ ዘላ። ገይሩ፣ እወ፣ ኣብዛ ቅድመና ኣላ። ብዓዲ ቀሺ ገይሩ ምስ መጸ፣ እዚ ተረተር ንሕና ኢና ሒዝናዮ። እወ። ብዓዲ ቀሺ ገይሩ ምስ ዓማቕ ስለ ዝኾነ እዚኣ ሕጂ ብዛ ዓማቕ ገይሩ ክወጽእ፣ ንሕና ኸኣ እዚ ዝድፋዕ ተረተር እዚ ሒዝናዮ። እወ። እዚ ሒዝናዮ፣ ኣብዚ ጠፊኦም እዮም። ኣብዚኣ ርእየኩም እዛ ጉድጓድ እዚኣ። እወ። ካብዚ ጀሚርካ እዩ፣ ካብዚ ጀሚርካ ስጋብ እቲኣ። ርእየኩም እየ፣ ስጋብ እቲ መስቀል ኣለዎ ሕጂ። በዚ ዘሎ። እወ፣ ኣብዚ ኣሎ። ርእየኩም እየ። ትሪእዋ ኣለኹም እቲኣ? እወ። እዚ ዝዓሚቑ እዚ። እዚ። እዚ ዝዓሚቑ እዚ፣ ኣብዚኣ እዮም ጠፊኦም። ስርዓት ደርጊ፣ እወ። ወታደራት ናይ ኢትዮጵያ ናይ ደርጊ ኣብዚኣ እዮም ጠፊኦም። እዛ ቦታ እዚኣ ትሪኣ ኣለኻ እታ? እወ። እዚ ዓማቕ እንድያ። ሕጂ ንሳቶም ካብ ዓዲ ቀሺ ምስ መጹ፣ በዚኣ ዓማቕ እዚኣ ክሃድሙ ነስመራ ክኣትዉ ኢሎም ፈቲኖም፣ ንሕና ኸኣ ዝድፋዕ ስለ ዝሓዝናዮም፣ በቃ ኣብዚ ዝረጸፈ ሬሳሲ እንታይ እሞ ጠፊኦም እዮም፣ ጠፊኦም ኣብዚ፣ ጠፊኦም፣ እዚኣሲ፣ ዓማቕ እዚኣሲ እዋ። ጠፊኦም እዮም። እዋ። ኣብዚ ኢና ንሕና ዓቢ ዓወት ዘመዝገብና ከማን። እዋ። ተኸታተልትና፣ ንጹር ክኸውን እቲ ሓበሬታ፣ ልክዕ ዘለናዮ ቦታ ንክርባ እምበይቶ ሓሊፍካ ኣብ ዘሎ ዕሙቕ ዝበለ ቦታታት እዋ። ኣብኡ ኢና ዘለና። ከባቢታት ዓዲ ሃከፋ ምዃኑ እዩ። እዋ። ኣብ ቀረባ ርሕቀት ካብ ዓዲ ሃከፋ ብቐንዱ ግን ካብ ኩርባ እምቤቶ ኣብ ቀረባ ርሕቀት እዩ ዝጠቕሰልና ዘሎ ወዲ በርሀ። ሕራይ ወዲ በርሀ፣ እስከ እቲ ምላእ ኣሉ እቲ ታሪኽ እሞ ክንቅጽል ኢና ሕጂ እውን ናብቲ ዋና ታሪኽ ዘሎ ቦታ። እወ፣ እዚኣ እንድያ ሕጂ ኣነ ዝገልጾ ሲ፣ ኣብዚ ሕጂ ንዓና ዓቢ ዓወት ሕጂ ንጸላእስ ኣብዚኣ ሲ ሕቖ ኢና ሴርናዮ። በቃ። ሕቖ ሴርናዮ ኣብዚኣ ንሕና ሕጂ ዘፍ ኢሉ ጸላኢ፣ ሓይሊ ጸላኢ ዘፍ ኢሉ ሕጂ ናብ ነዊሕ ምድላዋት እዩ ኣትዩ። ሕጂ እቲ መጥቃዕቲ፣ ጸረ መጥቃዕቲ ንሕና ኢና ንገብር ነርና ከማን ሽዑ። ኣብ ዝጥዕመና ታባታት፣ ኩጀታት ንምሓዝ ንሕና ሕጂ እቲ ኣገዳሲ ቦታታት ንምትሓዝ ጸረ መጥቃዕቲ ኢና ንገብር። ሕጂ ንሕና ኣብዚኣ ምስ ዓሪና ነርና ጸላኢ ውሽጢ ምስ ኣተወ ሕጂ ድፋዓትና ከነተዓራሪ ሕጂ ንድሕሪት ተመሊስና። እቲ ቦታ ስለ ዘይጥዕም ድሕር ኢልካ ኣብቲ ኣሎ እቲ ድፋዕ ከርእየኩም እየ። ድሕር ኢልና ድፋዕ ሒዝና። ሓይልታት ዝሕዝዎ ድፋዕ ኣሎ፣ ንሕና ኸኣ ከቢድ ብረት ሒዝና ኢና፣ ድሕር ኢልና ድሕሪኦም ኢና ነርና። እቲ ድፋዕ እውን እቲ ቦታ ከርእየኩም እየ ሕጂ። ጽቡቕ። ዝነበርናዮ ቦታ። ተኸታተልቲ ኤርትርያን ሜድያ ኔትወርክ ትከታተልዎ ዘለኹም ተጋዳላይ ኣብርሃም በርሀ ወዲ በርሀ በኹሪ ዘዋር ታንክ ህዝባዊ ግንባር ሓርነት ኤርትራ፣ ዝኾነት እዛ ታንክ እዚኣ ኣብ 77 ኣብ ዓዶም ዘማት ተማረኸት በኹሪ ዘዋር እያ ዝኾነ ኣብቲ ዝሓለፈ እውን፣ ካብ ቀዳማይ ክሳብ ራብዓይ ክፋል ተኸታቲልኩምዎ ዘለኹም እዩ። ደሓር ብዝመጸና ሓሳባት ግን ወዲ በርሀ ክንዲ ኣብ ስቱድዮ ኮይና ጥራሕ ነዘራርቦ ነዚ ታሪኽ እዚ፣ ደሓር ዝማዕበለ ሓሳባት እዩ። ኣብ ቦታ ፍጻመ ወሲድና ኸ ምስ ተኸታተልቲ AMN፣ ዘይነዕልሎ ኢልና ኢና ናብቲ ታሪኻዊ ፍጻሜታትን ናብቲ ዝዓረደሉ ቦታን ኮይና ነዕልል ዘለና። ብቐንዱ እውን ናብታ ኮማንደር ቁጽሪ 1 በኹሪ ታንክ ህዝባዊ ግንባር ሓርነት ኤርትራ ዝኾነት ኢና ነምርሕ ዘለና። ሕጂ እውን ጉዕዞና ቀጻሊ እዩ ዘሎ። ተኸታተሉና ክቡራትና። ዋላ ሰኣላይ ሳሚ እውን ንዓንዶ። ሳሙኤል ንዓባ ምሳና። ሰኣላይ ሳሙኤል። ኣብዚ በጺሐ እንዲ ኣነ ሕጂ፣ ንሕና ሕጂ እቲ ከቢድ ብረት ተኹሲ፣ ጠጠው ኢልካ ኢኻ ትኩሶ እምበር ኣብ ምጥቃዕ ሕጂ ምስ ሓይልታት ኢኻ ትጓዓዝ። ኣብዚ በጺሐ ኣነ ሕጂ፣ ተረተር በጺሐ ኣነ ሕጂ። ባዕለይ፣ ባዕለይ፣ ሓይልታት እንዲዮም፣ እቶም ምስኦም ከዓ ንሕና ተጓዒዝና ኢና። እዋ። እቲ ከቢድ ብረት ሸኪምካ ኢኻ ትመጽእ ዋላ ሓንቲ። ኣይትኩስን ኢኻ። ካላሽን እንተሒዝካ ግን፣ እዋ። እንዳተኮስካ ኢኻ ትኸይድ። እንዳተኮስካ ኢኻ ትኸይድ። ጸላኢ በዚኣ ናይ ዓዲ ቀሺ ዝነበረ ብፍላይ እዋ። ተኣኪቦም በዚኣ እዮም መጺኦም። እዚ ዓሚቕ ትሬል ኣብዚ ዝጠፍአ ሬሳ ኣብዚ፣ ኣብዚ። ፍሉይ እዚ። እዚ ቦታ፣ እዚኣ ፍልይቲ ቦታ እያ እዚኣ ንዓይ። ካብ ሓንጎለይ ዘይትሃስስ እያ እዛ ቦታ እዚኣ ሕጂ። ኣብዚ ዝጠፍአ ናይ ደርጊ እዋ። ፍሉይ፣ ፍሉይ ንዓይ ተዘክሮ። ኣብዚ ዝጠፍአ፣ እዚ ጎልጎል ትሪኦ ኣለኻ እዚ? እዋ። እዛ ዓማቕ እዚኣ ብዓዲ ቀሺ ገይሮም፣ በዛ ትሪኣ ዘለኻ እዚኣ ቤተክርስትያን ሰሪሓ ዘላ። እዋ። ሕጂ ድሕሪ ናጽነት እዩ እዚ ጤሳ ተዓዲሉ። ድሕሪ ናጽነት ተሰርሐ እዚ ጎልጎል እዩ ነይሩ ሕጂ። እዚ ዝረኣየና ዘሎ። እዋ፣ ሕጂ ድሕሪ ናጽነት ተሰርሐ እዚ ጎልጎል ነይሩ። እዛ ፊትና ዘላ ዓዲ፣ ዓዲ ሃከፋ ድያ? እዚ ዓዲ ሃከፋ እዩ። እዋ። ዓዲ ሃከፋ እዩ እዚ። እዚ ጤሳ እዩ እምበር፣ ዓዲ ሃከፋ ኪነው እያ ዘላ። እዋ። ኣይትረአን እያ። ሓድሽ ጤሳ እዩ እዚ። እዚ ሓድሽ ጤሳ እዩ። ዓዲ ሃከፋ እዋ። ኪነው እያ ዘላ። ስለዚ ንዓይ ሲ ኣብዚ ዝጠፍኡ ወታደራት ናይ ደርጊ ናይ ስርዓት ናይ ኢትዮጵያ ይረኣዩኻ? ይረኣየኒ። ተደራሪቦም እዮም ትሪኦ። እዚ ይድፋዕ ንሕና፣ እዚ ተረተር እዩ ዝነረካ። እዚ በሪኽ ቦታ እዩ። እዚኦም በዚኣ እዮም ዝመፁ። በቃ ሃድሙ እዚኣ። ጠፊኦም እዮም ኣብዚ። ዝኸበርኩም ተኸታተልቲ ኤኤምኤን፣ ሕጂ ንታሪኻዊ ድፍዓት ኩርባን ቤቶ ተሰናቢትና፣ ከምቲ ቀዲምና እውን ዝሓበርናኩም ምስ መግለጺ ተጋዳላይ ወዲ በርሀ፣ ናብቶም ካልኦት ታሪኻዊ ድፍዓት ዝኾኑ ኣብ ሰብዓታት፣ መወዳእታ ሰብዓታት ዝነበሩ፣ ዓዲ ሓውሻ፣ እምበይቶ፣ ዝግብ፣ ከምኡ ድማ ዓዲ ቀሺና ነምርሕ ዘለና። ተኸታተሉና ክቡራትና። ሕጂ ድሕሪ ናጽነት ዝተተኽለ እዩ፣ ቀደም ኣይነበረን። እዚ? እወ፣ ድሕሪ ናጽነት ዝተተኽለ እዩ። እወ። ዞባ ማእከል ምምሕዳር ዝተተኽለ እዩ፣ እዚ ግራብ እዚ፣ እዚ ግራብ እዚ። እወ። እዚ ሕጂ ምምሕዳር ዞባ ማእከል ዝተተኽለ እዩ። እዚ ግራብ እዚ ሕጂ እዚ። እዚታት? እወ፣ እወ፣ ሓድሽ ኣግራብ እዩ ሕጂ፣ እዚ እዩ። እዚ ቀላሚጦሳት ካብ ዘልኮኻ ድሕሪ ናጽነት ዝተተኽለ ናይዞም ዓድታት እዩ። እወ። ሕጂ ካብዚ፣ እዚ ቀጺልካ ስጋብ ዞባ ማእከል እዩ ዝቕጽል እዚ። ትኺሉ? እወ፣ ስጋብ ዞባ ማእከል፣ ስጋብ ዓዲ ኣርዓዳ እዩ ዝቕጽል እዚ። እወ። እዚ ገረብ ተኺሉ ዘሎ ስጋብ ዓዲ ኣርዓዳ ዝቕጽል እዚ። እወ። ይውሓዝ ይፍሰስ ደመይ፣ ስጋይ ይቆራረጽ ንኣሞረ፣ ይተሓጸር ዓጽመይ፣ ኩሉ ወሰናስን ደብ ኤርትረ፣ ኣነ ኣይደንንን ዋላ ኣይኣምንን ንናይ ሓጺን ኩምራ፣ ንሓርነት ህዝበይ፣ ወይ ነቕ ካብ መትከለይ ብተህዲድ ብጉረ፣ ብታህዲድ ብጉረ። ትሪኦ ኣለኹም እዚ ዓሚቕ እዚ? ትሪኦ ዘለኻ እዚ ዓሚቕ እዚ? ቦታ እዚ? እወ። በዚኣ ክሳብ እዚኣ በዚኣ እዮም መፂኦም ክነግረካ። እወ። በዚኣ እዮም መፂኦም። ንሕና ካብዚኣ ድፋዕ እዚኣ ሒዝና። ካብዚ ሒዝካ እስካዕ ላዕሊ። እዛ ድፋዕ እዚኣ ሒዝና። በቃ። ኣብዚኣ፣ እዚኣ፣ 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 ኣብዚኣ። እዚኣ፣ ኣብዚኣ፣ ኣብዚኣ፣ እዚኣ። ናልካ ዓማቕ እንድያ እዚኣ። እወ። ኣብዚኣ እዮም ጠፊኦም። ኣብዚኣ በቃ፣ ብፍላይ እዚኣ። እወ። እዚኣ ሲ ሕሉም እያ። ኣብዚኣ እዮም ተወዲኦም። ኣብዚኣ። ኣብዚኣ እዮም ጠፊኦም። ኣብዚኣ። ወተሃደራት ደርግ። ወተሃደራት ደርጊ፣ ስርዓት ኢትዮጵያ፣ ኣብዚኣ እዮም ጠፊኦም። ወተሃደራት ደርጊ። እዚኣ። ብፍላይ እዚኣ። ጉየ እንድዩ፣ እወ። መናእሰይ ኢና ነርና ሽዑ። እቲ እዋንቲ፣ እታ ሰዓት እቲኣ ኣነ ወዲ 28 ዓመት እየ ነይረ። እታ ሰዓት እቲኣ፣ እወ። ወዲ 28። 77 ወርሒ 9። መስከረም መጀመርታ። እወ። ጳጉሜን፣ ጳጉሜን እዩ ነይሩ። ጳጉሜን። እሞ ክብለካ እየ፣ ጓል ንኣሽቱ ኢና ነርና፣ ሓዊ ሓዊ ንጨንቕ በቃ። ኣብዚኣ ጠፊኡ፣ እ? ናይ ብሓቂ። ልዕሊ ኩሉ ተሳትፎ ናይ ህዝቢ ልዑል እዩ ነይሩ። ኣነ ክብለኩም ዝኽእልሲ፣ ንሕና ተኻላሽና ኢና እምበር፣ ህዝቢ ስንቅኻ፣ ጥይትካ፣ ውጉእካ እንዳልዓለ፣ እንዳሓገዘካ እዩ ዝኸይድ ህዝቢ። እቲ ህዝቢ ክነግረካ። ዓወት ንሓፋሽ! ዓወት ንሓፋሽ! እዚ ኩሉ መንእሰይ፣ ዋላ ዓበይቲ ከይተረፉ፣ ደቂ ኣንስትዮ ኣይትበል፣ ደቂ ተባዕታይ ኣይትበል፣ ፍጹም ምስ ሃገርሲ እንታይ እሞ? መን ዘይተቓለሰ? መን ዘይጎየየ? መን ዘይተሰወ? ክንደይ ኣለዉ? ተሰዉ ኣለዉ፣ ሓፋሽ ውድባት። እወ። ብነፈርቲ፣ ብሞርታር ተሰዉ ኣለዉ። ኣብነታት ሕጂ ኣነ ካብዛ ዓይነይ ደይፍለ ሕጂ ክገልጾ እየ፣ ወዲ ዓዲ ቀይሕ ሰሓርቲ፣ ካብዛ ጎነይ ተፈልዩ። ሽዑ ኣብቲ እዋንቲ? 77 ወርሒ 10 ኮማንደር ታንኪ ዝተታሕዘሉ ሽዑ ግዜ ክነግረካ ነው። ካብ ዓይነይ ይቕጀለኒ። ታቦታ እቲ ዝገረ ሰባት ትገብረሉ ኢኻ ማለት ታቦታ ናቱ። ተኸታተልትና፣ ወዲ በርሀ ከም ዝገልጾ ዘሎ እዛ ቦታ እዚኣ ኣቐዲሙ እውን ብማዕዶ ጠቒስዋ ዝነበረ እታ ካብ ከባቢ ኩርባ ኣምቤቶ ሕልፍ ኢልካ ኣብ ዘላ ቦታ ኮይና እዚኣ ማለት እዩ። እቶም ሰራዊት ደርግ ብብዝሒ፣ ወተሃደራት ኢትዮጵያ ማለት እዩ፣ እቲ እዋንቲ ዝረገፉላ ቦታ እያ። ልክዕ እዛ ኣብ ልክዕ እታ ቦታ ፍጻሜ ኢና ዘለና ሕጂ ማለት እዩ። ከምዚ ወዲ በርሀ ዝገለጸልኩም እታ ብብዝሒ ሬሳታት ወተሃደራት ጸላኢ ዝረገፉላ ቦታ ኢና ዘለና ሕጂ እዚኣ ማለት እዩ። ኣብ ኣሰር ሰዓብ ናይቲ ወዲ በርሀ ክገልጾ ጸኒሐ ዝውስኸልኩም ዘለኹ ተኸታተልትና፣ ከባቢታት እዚ ከም ደጋጊምና ንገልጾ ዘለና ከባቢ ሰሓርቲ፣ ብግንባር ሰሓርቲ እውን ዝፍለጥ ነበረ ኣብቲ እዋን፣ እቲ ብሰብዓታት መወዳእታ ኣዝዩ ታሪኻዊ ጥምጥም ዝተገብረሉ ተጋዳላይ ህዝባዊ ግንባር ጥራሕ ዘይኮነ እንተላይ ሓፋሽ ህዝቢ ሰሓርቲ፣ ካብ ተራ ክሳብ ኩሉ ውድባት፣ ሓፋሽ ውድባት እውን ኣብዚ ከባቢ ዝተፃወትዎ ተራ ብቐሊሉ ዝግመት ከም ዘይኮነ ንምግላፅ ኢና። ገና ሕጂ እውን ጉዕዞና ቀፃሊ እዩ፣ ከምቲ ደጋጊምና ንሕብረኩም ዘለና ናብ ዓዲ ሓወሻ፣ ዝግብ፣ እምበይቶ፣ ዓዲ ቀሺ። ሰዓቡና ተኸታተልቲ ኤኤምኤን። ዝርኢ ኣለኻ፣ ሕሉም እዩ። ኣብዚ ሲ የናት ክነግረካ። ኣብቲ ላዕሊ ተኸይዶም፣ ክተልኒዮም፣ በዚ ኣይመፅኦም። ትኺሎም። ሕጂ ኣብዚ ዘለና፣ እዚኣ ተረተ እዚኣ ሓዳና ሓጅናያ። እዚኣ። ዳርጋ ብተመልከተለይ እዚኣ፣ ደኣ እዩ እሞ። ተመልከተለይ ከምዚኣ ጌርካ። ካብቲ ርኤኻ፣ ካብቲ ጤረርቲ ወሪዶም፣ ኣማ ስለ ዝኾነት ሕጂ እዚኣ ካይረኣዩ ኢሎም። ንሕና ግን ኣብ ዘለና ኢሎም። ብን፣ ኣብዚ ተወዲኦም እዮም ክነግረካ። ናይ ምንም እየ ነግረካ ዘለኹ ነው። ተወዲኦም። እቲ በረኽቲ እንድዩ። በዚኣ መፂኦም ሕሉም ኩሎም። እዚ ኩሉ ሕጂ ካብ ሰራዊ ናይ፣ ካብ ዓዲ፣ ካብ እምበይቶ፣ ካብ ዓዲ ቀሺ፣ ካብ ዓዲ ሓውሻ ዝመፀ በዚኣ እዩ። በዚኣ እዩ። ኩሉ። በዚኣ ገይሩ መፂኡ፣ በዚኣ ረጊፉ። በዚኣ ኣብ ኤርትራ እዋ፣ ደፎ እንዶ። እተን ኣብዚ ዝነበራ ሓዱታት ዝክረን ወዲ በርሀ ሽዑ? እተን ሓይልታት። 58። 58፣ 51፣ 4 እየን ነይረን። ተሓሪሱ ዘራእ ኩሉ እቲ መሬተይ ብነፈርቲ ይውሓዙ ከም ውሕጅ ይውረሩ ወራራት ኣማኸርቲ ኣብ ፈቖዶ ሩባ ስንጭሮ ተባተት ለይቲ ምስ መዓልቲ ኣነ ንሃገረይ ንሓርነት ህዝበይ ንመስዋእቲ ድሉው ንመስዋእቲ። ኣነ ኣይግዛእን ብባዕዳ። ሕጂ ንሕና ንጸላእሲ እዋ። ካብ ዓዲ ሓውሻ፣ ካብ ዝግብ፣ ካብ እምበይቶ፣ ዓዲ ቀሺ ኮብኪብና እዋ። በዚኣ እንዲያ ዝያዳ እዚኣ ዓማቕ እንዲያ በዚኣ እየ ከይዳ ኣትዩ። በዚ ምስ መጸስ በዚ ገይረ ኣትዩ። ዝያዳ፣ ሕና ኸዓ እዚ ተረተር ዝነበርካ ዘለና ሕጂ እዋ። ናህና እዩ ነይሩ፣ እዚ ተረተር እዚ። ናይ ድፋዓትኩም እዩ ነይሩ? ኣይነበረን ድፋዕና፣ ሽዑ ድሓዝናዮ። ደሓር? ምስ ኮብኮብናዮ ሲ፣ እዋ። ጎይና ንሕና ሕጂ በዚ መጺና ሕጂ፣ እዚ በሪኽ ስለ ዝኾነ፣ ኣብዚ ኢና ሕጂ ሓይልታት እዚኦም ሕጂ እዮም። ጸላኢ ሕጂ ብዓዲ ቀሺ ገይሩ በዚ ኣይመጽእ ኮብኪቡ። እዋ። ብፍላይ ብዓዲ ቀሺ ዝመጸ፣ ኣብዚኣ ተበሊዑ እዩ፣ ተዋሒጡ እዩ። እዋ። ናይ ብሓቂ። እዚ ዝረኣየና ዘሎ፣ በዚ ፊትና ዘሎ፣ እዋ። እንታይ እዩ እዚ ቦታታት እዚ? እዚ ቦታታት እዚ ሕጂ በዚ ዘሎ ድሕሪያና ዘሎ፣ በዚ። እዚ ዳ ከርእየካ እንድየ፣ ድፋዕና ብድሕሪት በዚ እዩ ነይሩ። እዋ። ናይ ዓዲ ሓውሻ እዩ። ድፋዕና ዝነበረ ናህና፣ እዋ። ናተይ ድፋዕ ዝነበረ ከርእየኩም እየ። እዋ። እዚ ግን፣ እዚ በዚ ድሕሪት። ድሓር ዝዓረድኩምሉ እዩ እዚታት? እዚ ሽዑ፣ ኖ፣ ኖ፣ ሽዑ ኮብኪብና ንጸላኢ መጺና፣ እንዳ ኮብኮብና እናጥቃዕና ኢና መጺና። ዳሕራይ ጠጠው በሉ ምስ በሉና፣ ደው ኢልና። ድሓር ድፋዕና ንሕና ሕጂ ድሒርና ኢና። ድፋዕና ሕጂ ኣይኮነን ነይሩ ድፋዕና። ገዲፍናዮ ሕጂ ንሕና ድሕር ኢልና ኢና ነርና። እዚ ተረተር ትሪኢ ኣለኻ እቲ? እዋ። እቲ ተረተር ትሪኢ ኣለኻ? ኣብኡ እዩ ነይሩ ድፋዕና። ንሕና ኣነ እዚ ከቢድ ዝረኣየና ዘሎ። እቲ ተረተርቲ ወይ፣ እዋ። መልካት። ተረተርቲ እዩ ነይሩ። ድፋዕና ንሕና እቲ ትሪኢ ኣለኻ እቲ? እዚ። እቲ እሱ እዩ ነይሩ ድፋዕና። ቀዋሚ ድፋዕና እሱ እዩ ነይሩ። ን11 ወርሒ ድዩ እስኪ ካብ ወርሒ 9 77 ስጋብ 78 ወርሒ 7 ድሓዝናዮ ድፋዕ እዩ። ኩሉ እዚታት? እወ፣ ስጋብ 78፣ 78 ወርሒ 7 ኢና ኣዝሊቕና ካብዚ ንሕና። ወርሒ 7 ኢና ኣዝሊቕና። ሕጂ ድፋዕና ከርእየካ ኣብቲ እዩ ነይሩ። ናብኡ ኢና ነምርሕ ዘለና ሕጂ። ሕጂ ወዲ በርሀ፣ እዛ ዓዲ እዚኣ ኣንኪስካና ኔርካ እንዲኻ ሕጂ። መን እያ ኢልካያ እሞዓንቶይ? እዚኣ ዓዲ ሃከፋ እያ እዚኣ። እዛ ዓዲ ሃከፋ እዩ እዚ። እታ ሓዳሽ ቦታ ድያ እዚኣ? እዚ ናይ ሕጂ ናይ ጤሳ። ጤሳ ሕጂ ድሕሪ ናጽነት ተዓደለ መሬት ተዓዲሉ ጤሳ ተሰሪሑ ኣሎ። እታ ቀንዲ ዓዲ ግን ብኔዋ እያ ዘላ። እታ ቀንዲ ዓዲ ብኔዋ ኣላ። እታ ዓንዲ ናይ ቀደም እዚ ጤሳ እዩ። ሕጂ ተዓደልዎ እዩ። ድሕሪ ናጽነት ተዓደለ እዩ። ዝኸበርኩም ተኸታተልቲ ኤሜን፣ ሕጂ ኣብ ቀረባ ርሕቀት እታ ዓዲ ናይ ዓዲ ሃከፋ ኣቲና ኣለና። እዚ ዝረኣየኩም ዘሎ ዓዲ እዚኣ እታ ጤሳ ማለት እዩ፣ ድሕሪ ናጽነት ዝተሃንጸ እዩ። ድሕሪ እዚ ግን እታ ቀንዲ ናይ ቀደም ዓዲ፣ ዓዲ ሃከፋ ግን ድሕሪ እዛ ትረኣየና ዘላ ዘመናዊት ዓዲ ሃከፋ እዩ ዘሎ። እዚ ትሪእዎ ዘለኹም ዓዲ ናይ ዓዲ ሃከፋ ዘመናዊ ናይ ጤሳ ንብሎ ዘለና ድሕሪ ናጽነት ዝተሃንጸ እዩ ኩሉ። እዚ ድማ እንታይ የርእየካ? ውጽኢት ናይቲ ኤርትራ ብድሕሪ ናጽነት ዝምዝገብ ዘሎ ምዕባሌታትን ህንጻታትን ልምዓትን ምዃኑ እዩ ዘርእየካ። ኣብ ኩሉ ኩርናዓት ናይዛ ሃገር ድማ ከምዚ ዓይነት ሓድሽ ዓድታት ዝተሃንጸ ኣሎ። ንውክልና ኢና ነዚ ንጠቕሶ ዘለና እምበር፣ ናጽነት ማዕረ ክንደይ መቐረት ናጽነት ኣብዚኻ ትርእዮ። እዚ ቦታ እዚ ቀደም ናይ ኮርማሕ፣ ናይ ኲናት፣ ናይ ህልቂት ዝነበረ ሳላ ዝተገብረ ልዑል መስዋእቲ ናጽነት ኮይኑ ከምዚ እናማዕበለ ዝኸይድ ዘሎ ዓድታት ኤርትራ ንምግላጽ ኢና። ሕጂ እውን ጉዕዞና ገና ቀጻሊ ናብ በዓል ዓዲ ሓውሻ ተኸታተልትና፣ ተኸታተሉና። ኣብዚኣ እንታይ ክጠቕሳ ደላ ኣነ ሕጂ እዚ ክልተ ተሰሪሑ ዘሎ ቤተ ክርስቲያን እዚኣ እዚኣ ትረኣየና ዘላ ዓዲ ሃከፋ ቅድስቲ ሳምራ እያ ትበሃል። ቅድስቲ ሳምራ፣ ሳምራ፣ ቅድስቲ ሳምራ እዚኣ ከዓ መስጊድ እያ። በዚ ከዓ መስጊድ ኣላ። መስጊድ ኣላ፣ በዚኣ ኣላ፣ ረእያ። በዚኣ ኣላ መስጊድ። እዚአን ክልቲአን ድሕሪ ናጽነት ተሰርሓ ማለት ናይ ጤሳ እየን። ናይ ተወለድቲ ደቂ ዓዲ ሃከፋ ናቶም እዩ። መስጊድን እዚኣ ከዓ ቤተክርስትያን እያ። ቅድስቲ ሳምራ እያ ትበሃል። ኣነ ኣይግዛእን ብባዕዳዊ፣ ኣካለይ ይቃጸል ይንደድ ሓዊ። ኣነ ኣይግዛእን ብባዕዳዊ፣ ኣካለይ ይቃጸል ይንደድ ሓዊ። ኣነ ኣይግዛእን ብባዕዳዊ፣ ኣካለይ ይቃጸል ይንደድ ሓዊ። ተኸታተልትና፣ ወዲ በርሀ ዳርጋ ከምቲ ናይ ሰብዓታት ዝነበረ ሓይሉ ዳርጋ ብዙሕ ኣይነከየን። ነዚ ንድይቦ ዘለና ኩርባን እምባን እናደየበ ሓበሬትኡ እናሃበና እዩ ዝኸይድ ዘሎ። ከምቲ ዝጠቐሰልና እዚ ኩሉ ግንባር ሰሓርቲ እዚ ግንባራት ከርእየና ጸንሐ። ዕሊልኩም እውን ኣሎ፣ ንዓና እውን ኣቐዲሙ ከዕልለና ጸኒሑ። ኩሉ እቲ ኣብ ዕስራታት ዝነበረ ዕድመ እዩ ነቲ ታሪኽ ዝሰርሖ ዝነበረ ሓይልታት ህዝባዊ ግንባር ኣብቲ እዋን እቲ ግንባር ዝነበረ ንባዕሉ እውን ወዲ 28 ዓመት እዩ ነይሩ ከምዚ ክሕብረኩም ጸኒሐ። ግንባር ሰሓርቲ፣ ኩልኩም ተኸታተልቲ ነቲ እዋን ዘርከብኩም ተጋደልትናን ሓፋሽ ህዝብናን ብማዕበል ዝኽሪ ናብቲ ናይ ሽዑ መንፈስን ታሪኽን ዝኽርታት ናይ ቃልስን ትምለሱ ከም ዘለኹም እምንቶና እዩ። ብዝኾነ ሕጂ ገና ውዕሎና ምስ ውዕሎ ታሪኽን ቦታ ታሪኽን ስለ ዝኾነ ንቕጽል ኣለና። ከምቲ ቀዲምና ዝሓበርናኩም ናብተን ተሪፈናና ዘለዋ ቦታታት እምበይቶ፣ ዝግብ፣ ዓዲ ቀሺ ማለት እዩ። ተኸታተሉና ሕጂ እውን። እዚኣ እንድያ እዛ ቦታ፣ እዚኣ እያ። እዛ ቦታ እዚኣ፣ እዚኣ። ሕጂ እንታይ ይመስለካ? ጸላኢ ኮብኪብና ካብ ግንባር ዝግብ እምበይቶ ዓዲ ሓውሻ ኮብኪብና ምስ ኣምጻናዮ፣ ከም ዘርኣኹም ስጋብቲ እንዲና ኣብጺሕናዮ። ተመሊሽና ግና ቀዋሚ ድፋዕ ናህና ዝነበረ ናይ ከቢድ ብረት ናህና ብፍላይ ናይ ቢተን ዝነበረቶ ቦታ፣ ተኺልናላ ዝነበርና ከቢድ ብረት ኣብዛ ቦታ እዚኣ ከሪኦኩም እዮም። እዛ ትረኣየና ዘላ እንታይ ትበሃል እዛ ቦታ እዚኣ? ዓዲ ሓውሻ፣ ዓዲ ሓውሻ፣ ካብ ዓዲ ሓውሻ ቅድሚ በረንታንቲ ገዛውቲ ምሽ ኣሎ ናይ በረንታንቲ ኣብ ቅድሚ ኢና ዘለና ንርከብ ዘለና። ቅድሚ በረንታንቲ ኢና ንርከብ ዘለና። እዚኣ ናይ ዓዲ ሓውሻ መሬት እያ። ስለዚ ዝኸበርኩም ተኸታተልትና ሕጂ ድፍዓት ኩርባን ቤቶ ከባቢታት ዓዲ ሃከፋ ሓሊፍና ንዓዲ ሓውሻ ኣብ ቀረባ ርሕቀት ቦታ በፂሕና ኣለና። እዛ ትርእየና ዘሎ ተጋዳላይ ወዲ በርሀ ድማ ሽዑ ዓሪዶምላ ዝነበሩ ኩርባ ኮይና፣ ታሪኻዊት ኩርባ፣ ታሪኻዊት ቦታ ምዃና እዩ ዝሕብረና ዘሎ። ናብኣ ኢና እውን ክነምርሕ። ኣብዚ ለይቲ ሓድሩ። ቀትሪ ከዓ መዓሎም ከዓኒ ለይቲ ወፁ ወጋሕታ ምሳና ውዕል ድሕሪት ምሳና ውዕሉ በዚ። ምሸት ከዓኒ ኣብዚኣ ኣትዮም ኣብኣ ሓድሩ ንግሆ ወጋሕታ ይወፁ። እዚ ድፋዕ እዚ ድፋዕ ነይርዎ ከም ስርዓት። ዋ ድፋዕና እዚ ነይሩ። ናይ ሓይልታት። እዛ ተረተር እዚኣ ትሪኣ ኣለኻ እንተ? ካብዛ ጽርግያ ካብዚኣ ትሒዝካ እዛ ተረተር እዚኣ ከምዚኣ ኢልካ እስካ ጠቕላይ ምትሕ ዘለዎ ለይቲ ኣብዚኣ ሓይልታት እዮም ዝሓድሩ። ንሕና ከዓኒ ኣብዚኣ ኣለና ከቢድ ብረት ቢተን ሒና ኣብኣ በዛ ኩርባ ትረኣየና ዘላ ማለት። እዛ ኩርባ ክንበጽሓ ኢና። ኣብኣ ኢና ንሕና ቀዋሚት ቦታና ለይቲ ምስ ቀትሪ። ሓይልታት ግን ለይቲ እዚኣ ሓድሩ ወጋሕታ መሬትካ ይበርሄ ይወፁ ቀትሪ ከዓ ምሳና ውዕሉ። እዚ ዝረአ እዚ ማለት እዚ ቀረባ ምሳና ዘሎ ቦታ። እዚኣ እዚኣ እዚኣ። እዛ ባሎ ቅድሚ ዘሎ ትሪኣ ኣላ፣ እዛ ባሎ ተኺሉ ትሪኣ ኣላ። ለይለይ ስየ ሓውና ወዲ ሩባና ተሓጋገዚ ደኢድካ ብል ላርክቦኒ ጅግና። ወዲ በርሀ ዝጠቕሶ ዘለኻ ድፋዓት እዚ ከናለ ጥራሕ ድዩ ነይሩ ዋላ ተሃደመ ከናለታት እዩ? ኣይኮነ፣ ኖ ኖ፣ ተሃደመ ኣይኮነን። በቃ ከናለ ኩዒትና መንደቅ ጌርካ እዩ። ተሃደመ ኣይኮነን። ተሃደመ ግን ካብዚ ዝረኣየና ዘሎ ክሳብ ኣበይ ይዝርጋሕ ነይሩ? እዛ ዝረአ ስጋብቲ እኒኦ። ኣብዚ ቀላሚጦስ ዝረኣየና ዘሎ? ኣብዚ ቀላሚጦስ ትበፅሕ። እንደገና ሽዑ ከምዚኣ ኢልካ ተጠዊኻ ከዓኒ ትኸይድ ከዓኒ ንታሕታይ ጸሎት ብልዕ ኢሉ። ይኣስር ነይሩ ከምዚ? ይኣስር፣ ከምኡ ኢሉ ይኣስር። ከምኡ ኢሉ ታሕታይ ጸሎት ጌርካ ብጉልዒ ገይሩ ሰይድ ይሽኸይድ። ሰይድ ይሽኸይድ። ኣብዚ ተኸታተልትና ኣብ ድፋዓት ዓዲ ሓወሻ ኢና ዘለና። ከምዚ ደጋጊምና ንሕብረኩም ዘለና ኩሉ እዚ ተጋዳላይ ህዝባዊ ግንባር ሓይልታት ዓሪደናሉ ዝነበራ እዩ። ከምዚ ወዲ በርሀ ዝገልጾ ዘሎ። ወዲ በርሀ ድማ እዚኣ ትረኣየና ዘላ ኩርባ እዚኣ ብኩና እንዲኻ ኢልካ ወዲ በርሀ? ኺና ኺና ኣብዚኣ ኣላ። ነዛ ኩርባ እዚኣ ልዕሌና ዘላ? ንብፅሓ ኢና ክርእየኩም እየ። ናብኣ ኢና ንኸይድ ዘለና። ወዲ በርሀ ግን ከምቲ ናይ ቀደም ሓይልኻ ኢኻ ዘለኻ ትድይቦ ኣለኻ ገና ሕጂ እውን። ብዝኾነ ሽዑ ዳ ቆልዓ እንደ ወዲ 28 ሕጂ ዳ ወዲ 75 እንታይ ደኺምና እንዲና ሕጂ ዳ ዝኾነ ሓቦ እዩ እምበሪ። ሓቦ እዩ። ሓቦ። ወዲ 28 ዓመት ነርካ ኣብዚ ዕርዲ እዚ ከለኻ? ዋ፣ ወዲ 28 ዓመት ነይረ ሽዑ። ተኸታተልትና ሕጂ ናብ ቀንዲ ወዲ በርሀ ዝነበራ ቦታ ዓሪድላ ዝነበረ ንሱ ከቢድ ብረት ስለ ዝኾነ ናብ ዝነበራ ቦታ ኢና ንኸይድ ዘለና። እዚ ዝሓበረና እዚ ግን ሓይልታት ዝነበሮ እዩ። ሓይልታት ዓሪድናሉ ዝነበራ። ሕጂ እውን ሰዓቡና ተኸታተልትና። ዝኸበርኩም ተኸታተልትና፣ እዚ ኩርባዝ ምስ ወዲ በርሀ እንዳላህላህና ኢና ተሂብናዮ። ሕጂ ልክዕ ቅድሚ 47 ዓመታት ወዲ በርሀ ዓሪድሉ ዝነበረ ዕርድታት ናይ ባሳሓርቲ ኢና ዘለና። ፊት ንፊት ዓዲ ሓወሻ ማለት እዩ። ልክዕ ኣብታ ቦታ ሽዑ ዓሪድላ ዝነበረ ቦታ ኣብዚታት እዩ ዓሪዱ ነይሩ እቲ ከቢድ ብረት ናቱ ማለት እዩ። ኣጋር ከቢድ ብረት ዝነበረሉ ቦታ እዩ ሕጂ እዚ መፂና ዘለና። ናይ ቅድሚ 47 ዓመት ማለት እዩ ተኸታተልትና። ዝገርም ፍጻሜ ናይ ታሪኹ። ወዲ በርሀ ድማ ኣብቲ ዝኽሪ ናይቲ ናይ ሽዑ እዋን እንዳኣተወ እዩ እናዕለለና መፂኡ ነዚ ኩርባ እዚ ክንድይቦ ከለና ማለት እዩ። ወዲ በርሀ ልክዕ ኣብታ ዝነበርካዮ ቦታ መፂና ኣለና። እወ። እስከ እንታይ ይዝክር ኣለካ ኣብዛ ቦታ እዚኣ? ኣነ ዶ ሕጂ። እንታይ ይረኣየኒ መስለካ ሕጂ? 77 ወርሒ 8 እንድዩ? እወ። እዚ ጎላጉል ትሪኢ ኣለኻ እዚ? እዚ ጎላጉል እዚ በዚ ክመፅእ ከሎ ፀላኢ ሽሾ እዩ ዝመፅእ ይረኣየኒ። ክሃድሙ ከለዉ እዚ ዝረኣየና ዘሎ። እወ፣ እዚ ጎላጉል እዚ በዚ ዋላ እዚ ትሪኢ ኣለኻ? ክሃድሙ ከለዉ ንሕና ክንኩብክቦም ከለና ይረኣየኒ ንዓይ ሕጂ። እወ። ክሃድሙ ከለዉ፣ እ? ተኣኪቦም ክሃድሙ ከለዉ ንሕና ክንጎዮም ይረኣየኒ ሕጂ። እዚ ጎላጉል ትሪኢ ኣለኻ እዚ? እወ። በቃ። እኽሊ ሽዑ ክራማት ፅቡቕ እዩ ነይሩ። ነሃሰ መወዳእትኡ እንድዩ መስከረም ክኣቱ ከሎ እወ። መዓት እኽሊ እዩ ነይሩ። መዓት እኽሊ። ኣብዚ እኽሊ ጠፊኦም ሬሳሲ ኣብዚ እኽሊ ተወዲኦም እዮም ከማን። ብተመልከተለይ እሶም ሃድሙ ንሕና ክንትኩስ። ኣብዚ ጎላጉል ናይ ዓዲ ሓወሻ እዚ? እወ፣ እወ፣ ናይ ዓዲ ሓወሻ ጎላጉል እዚ። ኣብዚ እዮም ተወዲኦም። ጎላጉል እወ። እዚ መሬት ዓዲ ሓወሻ እዩ። እዚ ትሪኢ ኣለኻ እዚ? እወ። መሬት ዓዲ ሓወሻ፣ ዋላ እዚ መሬት ዓዲ ሓወሻ እዩ። ናይ ዓዲ ሓወሻ፣ ሕጂ እወ። ኣብ ናይ ዓዲ ሓወሻ መሬት ኢና ዘለና። እዛ ዘለናዮ ቦታ ግን በራኽ ቦታ እያ፣ ገዛኢት ቦታ እያ እሞ እወ። ጽቡቕ ቦታ ኢኹም ሒዝኩም ነይርኩም። እወ፣ ኣብዚኣ ቢቴን ከቢድ ብረት ኣብዚኣ። ሓይልታት ከኣ እዛ ተረተር ነጊረካ ንጥቂት እወ። መና ዘሎ እወ። ኣብኡ ለይቲ ሓድሩ። እወ። ቀትሪ ኣብኣ ሓድሩ፣ ወጋሕታ ወፂኦም ከኣኒ ኣብዚ ምሳና ኣብዚኦም ዝውዕሉ። ምሳኹም? እወ፣ ኣብዚ ውዕሉ መዋዕሊኦም ምሳና። እዚ ነይሩ? እዚ መዋዕሊኦም ነይሩ። ኣብዚ፣ ኣብዚ። ዝኸበርኩም ተኸታተልትና፣ ኣቐዲምና እዚ ድሕሬና ዘሎ ቦታ፣ ሓይልታት ለይቲ ዝሓድራሉ እዩ። እዚ ብድሕሬና ዘሎ ድፋዓት፣ እዚ ሕጂ ትሕቴና ዘሎ ዚታት ድማ ናይ በዓል ወዲ በርሀ ዝነበረሉ ድፋዓት እዩ። እዚ ትሕቴና ዝረኣየና ዘሎ ዕሙቕ ዝበለ ቦታ ድማ ናይ ሓይልታት መውዓሊ ዝነበረ እዩ። እዚ መውዓሊአን በዚ ድሕሬና ዘሎ ድማ፣ ዝሓድራሉ ድፋዓት ማለት እዩ። ስለዚ ሕጂ እውን እቲ ዕላልና ምስ ወዲ በርሀ እናቐጸለ እዩ። እስከ ወዲ በርሀ ክትቅጽል ኣብዚ ዝነበረ ዝኽርታት ቁሩብ። እወ፣ ዝኽርታት ሕጂ ንሕና ሕጂ ምትእስሳር እዛ ታባ እዚኣ ሕጂ ሒዝናያ ዘለና በዚኣ ተኣሳሲርካ ጸሎት፣ ንጸሎት ኢኻ ትኸይድ። እወ። ጸሎት፣ ታሕታይ ጸሎት ተኣሳሲርካ እዚ ድፋዕና ከምዚ ኢሉ ይኸይድ፣ ዝቕጽል ነይሩ። ክሳብ ጸሎት እናኣሰረ ዝኸይድ ክሳብ ድፋዕ እዩ። ጸሎት፣ ካብ ጸሎት ቀጺልካ ጉልዕ ጌርካ፣ ሰይድሺ ጌርካ ተጠዊኻ ዝኸይድ እዩ፣ ንበዓል ርእሲ ዓዲ ዝኸይድ እዩ ነይሩ እወ። ድፋዕና። ሕጂ በዚኣ እያ ትኸይድ። ሕጂ እዚኣ ካብ ወርሒ 9 ስጋብ ወርሒ 7 እወ። ን10 ወርሒ ኢና እዚ ቦታ እዚ ዓሪድናሉ። 10 ወርሒ ዘለናዮ እዚ። እወ። ደሓር 78 ወርሒ 7 ኢና ዝርኢና ካብዚ ንሕና። 78 ወርሒ 7 ሓምለ። ኢኹም ኣዝሊቕኩም ካብዛ ቦታ? ካብዛ ቦታ እዚኣ። ካብዚኣ ቦታ እዚኣ ኢኹም ኣዝሊቕኩም? ካብዚኣ። መወዳእታ ድፋዕና ነበረ። እዚ ካብዚ ኢና ዝርኢና። 78 ወርሒ 7 ካብዚ ዝርኢና። ምኽንያቱ ናይ ሶቭየት ሕብረት ምትእትታው ነቲ ሚዛን ሓይሊ ቀይርዎ፣ ጸብለልታ ናቶም ኮይኑ። እወ። ስለዚ ሕጂ ብኹሉ ወራራ ጀሚሩ። 78 ወርሒ 7 እዩ ጀሚሩ፣ ወርሒ 6 እዩ ጀሚሩ ወራር ብግርሁ ስርናይ። እወ። ብግርሁ ስርናይ ወራር ጀሚሩ። ብኸቢድ ብኡ ጀሚሩ ኣጽዋር ናይ ሶቭየት ሕብረት ተሓጊዙ፣ ስርዓት ኢትዮጵያ ደርጊ ማለት እዩ። ብኡ መጺኡ። ሕጂ፣ ንሕና፣ ኣብዚ ንከላኸል ኔርና። ክጥዕም ክምችእ ስለ ዘይከኣለ እቲ ናይ ኣጽዋር ብዝሒ ናይ ሶቭየት ሕብረት ምትእትታው ስለ ዝኾነ ክነዝልቕ ተገዲድና። 77 ጸላኢ ዘይኮነ ባዕልና ኢና ዘለና ካብዚ ንሕና። ጠላና ንዓና ኣይደፋእና። ባዕልና ኣዝሊቕና። ካብዚኣ ወርሒ 7 ኣዝሊቕና ከይድና ማለት እዩ። እሱ ተዘክሮ ይረኣየና ሕጂ። እዋ፣ እዋ። ዝኸበርኩም ተኸታተልትና፣ ከምዚ ወዲ በርሀ ዝገልጾ ዘሎ ኣብቲ እዋንቲ፣ ኩላ፣ ኤርትራ ዳርጋ ሎሚ ዶ ጽባሕ ኣስመራ ትሕረረሉ ዝበሃል ነበረ እዋን፣ ምዝላቕ ኮይኑ ምትእትታው ሕብረት ሶቭየት ምስ ደርግ ስለ ዝወገነ ኣብቲ እዋንቲ ተጋዳላይ ህዝባዊ ግንባር ኣዝሊቑ ማለት እዩ። ወዲ በርሀ ድማ ልክዕ ካብዛ ቦታ እዚኣ ከም ዘዝለቑ እዩ፣ ዝሕብረና ዘሎ። በዚ እውን ከባቢታት ሰይድሺ በፂሑ እናሃለወ ተጋዳላይ ህዝባዊ ግንባር እዩ፣ ከዝልቕ ክኢሉ ምስ ምትእትታው ሕብረት ሶቭየት ብዘምፅኦ ሰበብ ማለት እዩ። ካብ ሰይድሺ ማዕዶ ኣስመራ ክትምለስ ናብ ሳሕል ቃሩራ መቸም ዝተናኽፍ ናይ ታሪኽ፣ ሰራውር ኣለዎ ክቡራትና። ሎሚ ዶ ጽባሕ ኣስመራ ክንኣቱ እንዳበልካ ናብ ሳሕል ክትምለስ ኣዝዩ ሓያል ዝትንክፍ፣ መንፈስ ናይ ታሪኽ እዩ። ክቡራትና፣ ድሕሪ ዝተናውሐ ቃልሲ ግን ህዝባዊ ግንባር፣ ሽዑ ዝነበሩ መራሕቲ ከመይ ዓይነት እዮም ነይሮም? ምዝላቕ። ምዝላቕ ንሃንቀውታን ስምዒትን መላእ ህዝቢ ኤርትራን ፈተውትን ዝኾልፍ ግዝያዊ ዓላማዊ ውዲት እኳ እንተነበረ፣ ነቲ ደም እናንጠብጠበ ዝሓለፎ ቦታታት ክሓድጎ ምዃኑ ቅድሚ ዝኾነ ካልእ ባዕሉ እዩ ንህዝቡ ዓው ኢሉ ነጊሩ። ኣብ ወተሃደራዊ ግጥማት ዝግበረሉ ግዜ ኣብ ሓደ ግንባር እቲ ሓደ ክደፍእ፣ እቲ ሓደ ንድሕሪት ክኸይድ ይኽእል ይኸውን። ኣብ መወዳእታ ግን ሓጺር ናይ ምርብራብ ግዜ ምስ ሓለፈ፣ እቲ ኩነታት ንረብሓ ሰውራ ኤርትራ ከም ዝቕየር ኣየጠራጥርን። ተጋዳላይ ኢሳያስ ኣፈወርቂ ኣብ 1978። ኣዝሊቖም ተመሊሶም ዓወታት ክጓናጸፍ ምዃኑ ህዝቢ ኤርትራ ክኣምኑን ክሓስቡን ምኽኣሎም፣ ንተጋዳላይ ብኸምኡ መጠን ጎስጒሶም፣ ከእምኑ ምኽኣሎም፣ እዚ እዩ እቲ ትእንግርቲ ዝኾነካ ሎሚ ተመሊስካ ክትሓስቦ እንከለኻ። ኣብ ብልሒ ብብልሒ ዝብል ነቲ ምዝላቕ ዝምልከት እየ ስታይ ገለ ነቲ ውሳኔ ናይ ምዝላቕ። ምኽንያቱ እዛ ታሪኽ እዚኣሲ ካብ ናቕፋ ተበጊስና ከባቢ ኣስመራ በጺሕና ሳሕል ክንምለስ ቀሊል ኣይኮነን። ኣእምሮኻ ክቕበሎ ኣለዎ። ካብ ከባቢ ኣስመራ ኣብ ርሑቕ ጎቦታትን ስንጭሮታትን ኤርትራ ሰፊርካ ንጸላኢ ከተድክም ቀሊል ኣይኮነን ክትቅበሎ። ዋላ ነቲ ውሳኔ እውን ትድውስን ኣካል ነዚ ክትውስን ቀሊል ኣይኮነን። ኣእምሮኻ ክቕበሎ ኣለዎ። ኣእምሮኻ ምስ ተቐበሎ ኸዓ ንህዝባዊ ግንባር ብምሉኡ ከተእምን ክትክእል ኣለካ። ንህዝባዊ ግንባር ጥራይ ዘይኮነ ህዝቢ ኤርትራ እውን ከተእምኖ ኣለካ። ሕጂ እዚ እቲ ብልሒ ዝበልኩ ኣብ ብልሒ መላጸ ኮፍ እንድሕር ኢልካ እታ መላጸ እንታይ ትገብረካ? ትመትረካ። ግን ብልሒ ተሊካ ብብልሕኻ ኣብታ ብልሒ መላጸ ኮፍ ክትብል ትኽእል ኢኻ። እዚኣ ማለት እያ። ስለዚ ህዝባዊ ግንባር ካብ ከባቢ ኣስመራ ኣዝሊቑ ኣብ ጎቦታት ሳሕል ኣዳኺመ ክምለሶ እየ ዝብል ንሳ ክገብር ከሎ ብርቱዕ ብልሒ ድሌካ። ድሕሪ ዝተናውሐ ቃልሲ ከምቲ ዝበሎ ድማ ህዝባዊ ግንባር፣ ንጸላኢ ኣብ ጎቦታት ሳሕል ኣዳኺሙ፣ ኣዳኺሙ፣ ቀርሲሙ፣ ቀርሲሙ ናጽነት ኮይኑ ማለት እዩ፣ 91። እታ ድፋዕ ክንሪኣ ኢና። እዛ ታንኪ 78 ወርሒ 6 ዝተማረኸት ድፋዕና ኣብዚ ከሎ ድፋዕና ጥሒሳ በዚ ጽርግያ ጌራ ነዚኦም ሲ ጥሒሳቶም እያ ናብዚ ሓሊፋ። ትሪኦ ኣለኻ ጽርግያ እዚ? እዋ። ናብዚ ሓሊፋ። እታ ቦታ ፍጻሜና፣ እታ ቦታ ከብጽሓኩም እየ። ኣብዚ ከለዉ ብጾትና ጥሒሳቶም እያ ሓሊፋ። ኣብቲ ኸዓ ሃሪሞማ፣ ኣቃጺሎም ኣብቲ። ዋላ እታ ዓመተ ምህረት መዓስ ነይራ ዝበረ? 77 ወርሒ 6። እዋ። 77 ወርሒ 6 እዩ ነይሩ። እዋ። በዚኣ ጥሒሳ ኸይዳ፣ እዋ። ኣብቲኣ ተሃሪማ፣ ኣብኣ ሰንኪላ ጠው ኢላ ኣብቲኣ ማለት እዩ። እዋ። ገራጅ መጺኦም ከውጽዋ ፈቲኖም ኣይተኻእለን። ሚካኤል ፍሳይ መጺኡና ኣብ ፍልፍል። እዋ። ወዲ በረ ሓዊኻ ዶ? ከመይ ኮንካ? ማለት ኣብዚ ናይ ወኪ ዛግር ሓደጋ እዋ፣ እዋ። መሰጋተመና ኣብ ሳልሳይ ክፋል እዋ። ጠቒስካ ነይርካ። ጠቒስካ ነይረ። ሕጂ እዋ። ካብ ፍልፍል ኢና መጺኣ ኣነ ሕጂ ምስ ሚካኤል ፍሳየ። ደቀ ምሓረ ኸይድና፣ ካብ ደቀ ምሓረ ጋራጅ ኣባላት ተወሲኾምና መጺና ኣብዛ ታንኪ ኣብዚኣ ኢና ርኢናያ። ልክዕ እዛ ኣብቲ ትሕቴና እያ እዛ ተሃሪማ። ቢንቶ ኣላ፣ ኣብታ ቢንቶ እያ ክርእየካ እያ። እታ እዋ። ቢንቶ ማይ ኣላ፣ እታ ከመይ ኢለኩም ነይረ ቅድሚ ሕጂ እዋ። ክወስደኩም እየ ክርእየኩም እየ። ሪኣ ኢና ብግብሪ ኣብታ ቦታ ፍጻሜ ኮይና ከማን ክገልጾ ደስ ብለና ንዓይ። እዋ። ጽቡቕ። እዋ። ተኸታተልትና ሕጂ እውን፣ ከባቢ ሰዓት 10 ቅድሚ ቀትሪ ኮይኑ ኣሎ። ገና ጸሓይ እናመረረት፣ እቲ ናይ ሰነድ ክስታይና ግን እናቐጸለ እዩ ዘሎ። ጉዕዞና ናብ ዓዲ ሓወሻ ውሽጢ ገጽና ኢና ንኸይድ ዘለና። እዚኣ። እዚኣ? እዚኣ። እዚኣ። እታ ቢቴን ዝነበረታ? እዚኣ። እዚኣ፣ እዚኣ ነይርና። እዚኣ ናሃልከ፣ እዚኣ። እዛ ቢቴን ሲ? ኣብዚኣ። ኣብዚኣ ትከል። ኣበይ? ብታ ታሕቲ። እ? ኣብቲኣ ነይራ ዋላ ኣብዚኣ? ኣብዚኣ። ኣብዚኣ ነይራ? ኣብዚኣ። ዝኸበርኩም ተኸታተልቲ ኤምኤን፣ ሕጂ ልክዕ ኣብታ ቀዲምና ዝሓበርናኩም ድፋዕ፣ ዝነበራ ወዲ በርሀ ኢና ዘለና። ካብታ ሽዑ ዘዝለቑላ፣ ካብታ ልክዕ እታ ቦታ ኢና ዘለና፣ ግን ካብኣ ውርድ ኢልና፣ ካብኡ ናብኡ ኣብታ ልክዕ ወዲ በርሀ ቢቴን ተኺሉ ዝዋግኣላ ዝነበረ ወይ ዓሪድላ ዝነበረ ቦታ ኣለና። ልክዕ እታ ቦታ ማለት እዩ። ወዲ በርሀ፣ ልክዕ ኣብዚኣ ኢኻ ነርካ? ኣብዚኣ ኢና ነርና። እዛ ቦታ እዚኣ ኢና ነርና። ከቢድ ብረት ኣብዚኣ ኢና ነርና። ንሕና ከኣ ናይ ቢተን፣ መድፍዕ ቢተን ኣጋር ኢና። ልክዕ እዛ ዘለናያ እዚኣ። እዛ ዘለናያ። እዚ ጉድጓድ ነይሩ፣ ሕጂ ምስ ግዜ፣ እንታይ ኮይኑ እምበር፣ እዚኣ ነይራ። እዛ ቢተን ኣብዚኣ እያ ተኺላ ነይራ። እዛ ዘለኹ ኣብዚኣ። ቢተና ኣብዚኣ ተኺልና፣ ቴንዳ ሸፊና፣ ገረብ ጌርና ኣመሳሲልና ኣብዚኣ ሬዲ፣ ኣብዚኣ ነይራ እዛ ቢተን፣ ኣብዚኣ፣ ኣብዛ ዘለኹ፣ እዚኣ፣ እዚኣ በቃ። ንስኻ ናይ ቢቴን ኢኻ ነርካ ሽዑ? ኣነ ናይ ቢቴን እየ ነይረ። እዋ። ሕጂ ኣብዚኣ እያ ነይራ ቦታና። ቦታና እዚኣ ነይራ። እዚ ጉድጓድ እዩ ነይሩ፣ ሕጂ እዚ ጉድጓድ እዩ ነይሩ፣ መውዓሊና ገለመለ ኣብዚ እዩ ነይሩ። ሓይልታት ካብ በዚ ድሕረና ነይሮም። እታ ቦታና ዝነበረ እዚኣ፣ ብልክዕ እዚኣ እያ እታ ቦታ። ድሕሪ ነዊሕ ግዜ ግን እቲ ክስታይ ኮይኑ፣ እቲ ቦታታት ምስዚ ናይ ዛላ ዝገብርዎ ዘለዉ ምቅያራት፣ ቁሩብ እቲ ዝነበርናዮ ድፋዓት ቁሩብ ምቅያራት ገይሩ፣ ምዝላይ፣ ምልማዕ ስለ ዘሎ ናይ መንግስቲ፣ ብኮሚታት እምበር ቦታና ብልክዕ ዝነበረ እዚኣ እያ። ተኸታተልትና፣ ወዲ በርሀ ልክዕ እዛ ቦታ እዚኣ ኣብዚኣ ነይርና፣ ምስ ግዜ ግን እቲ ቦታ ተቐያይሩ፣ ሓመድን ድበትን መሊኡ ይብለና ኣሎ። ዋእ፣ ናይ 47 ዓመት ታሪኽ ኢና ነዕልል ዘለና። ኣይኮነን መሬት ከምዚ ቃየርሲ ወዲ ሰብ እውን ሓደ ዕምሪ ናይ ወዲ ሰብ ተወሊዱ ዓብዩስ ካልእ ዝኾነሉ ማለት እዩ። ብዝኾነ እቲ ታሪኽ ኣዝዩ ዝትንክፍ ታሪኽ እዩ። እቲ ካልእ ፍሉይነታ ናይዛ ቦታ እዚኣ ድማ ወዲ በርሀስ ልክዕ ካብዛ ቦታ እዚኣ ምዝላቕ ኮይኑ ናብ ሳሕል ገጹ ዝኣንፈተሉ ማለት እዩ። ከም ኩሉ ተጋዳላይ ህዝባዊ ግንባር ተኸታተልትና ሕጂ እውን ገና ንቕጽል ኢና ዘለና። ንምሕባር ግን እዛ ቦታ እዚኣ ከባቢ ዓዲ ሓወሻ ኣብ ቀረባ ርሕቀት ዘሎ ድፋዓት እዩ እዚ። ራይ ወዲ በርሀ። እዛ ቦታ እዚኣ ንኽንደይ ወርሒ ዓሪድና ኣላ ይመስለካ ዮናስ? ወርሒ 9፣ ወርሒ 9 ቀዳማይ ማለት እዩ። ናይ ስጋብ ክንደይ ዓመተ ምህረት? 77። እዋ። ካብዚኣ ደዝለቕናላ ከዓኒ ወርሒ 7፣ 78። ን10 ወርሒ ዝኣክል ኣብዚ ድፋዕ እዚ ምርብራብ ምጸላይ ኣካይድና ኢና። እዚ ከዓኒ ከም ዝገለጽክዎ እቲ ናይ ግሩስር ናይ ምትእትታው ናይ ሶቪየት ሕብረት ኣብ ኢትዮጵያ፣ እቲ ሚዛን ሓይሊ ምቅያር ስለ ዝመጸ ከነዝልቕ ካብዛ ቦታ እዚኣ ክኢልኩም። ክኢልና ማለት እዩ። ካብዚ ዝሊቕና ከዓኒ ማለት ንበዓል ሽዕብ ሸባሕ ገድገድ ገጽና ቀጺልና ማለት እዩ። ኣብታት ከዓኒ ንስሓል ቀጺልና ማለት እዩ። እቶም ኣብዚ ዝነበሩ ሽዑ ተዋጋእቲ ሓይልታት መብዛሕትኦም ደቂ ዕስራታት ምንባሩ ኢኻ ገሊጽካልና። ካብ ነብስኻ ጀሚርካ እሞ ወዲ በርሀ ክዝክር ተኽኢልካ፣ ካብቶም ብቐረባ ርሕቀት ትፈልጦም መራሕቲ እዚ በዓል መን ነይሮም ኣብዚ ቦታ እዚ? ካብቶም ኣዘዝቲ ጋንታ ኮኑ፣ ሓይሊ ኮኑ፣ ቦጦሎኒ፣ ካብ ትዝክሮም በዓል መን ነይሮም ኣብዚ ቦታ እዚ? ምስቲ ቦታ ዝኽሪ ስለ ዘለና። እወ፣ ኣብዚ ደኣ ሕጂ ሓደ መሓሪ ጸጋይ መራሒ ሓይልና ነይሩ ኣብዚ። ምሳና ዮሴፍ ዓንደ መስቀል መራሒ ጋንታና እዩ፣ ምሳና ነይሩ። ብቐረባ ማለት ከም ሓለፍተይ መጠን ዝፈልጦም። እዚኦም ብቐረባ ፈልጥ፣ ዝኾነ ኮይኑ። እዞም ጠቐስካዮም ብህይወት ኣለዉ ዶ ኾኑ? ሕጂ? ኣለዉ። ኣለዉ። እቲ ሓደ ኣብዚ ናይ ቢምቦር ኣሎ፣ እዚ መሓሪ ጸጋይ ዝብለካ መራሒ ሓይልና ኣሎ። እዚ ሓደ ከዓ ዮሴፍ ከዓ ጀርመን ኣሎ። እሱ እዛ ታንክ ደቃጸላ ኣብዛ ዓዲ ቀሺ ደላ ክርእየኩም እየ። እሱ ኣሎ፣ ጀርመን ኣሎ፣ ክርእየኩም እየ። ጽቡቕ። ስለዚ እዚኦም መስሉ ነይሮም። እቲ ምስቲ ዕድመ ምንዋሕ፣ ዋላ እቶም ናይ ሓይልታት ነበሩ፣ ጎንና እውን ነይሮም እንድዮም፣ ግን ምስቲ ዕድመ ምንዋሕ ትስማቶም ክዝክሮ ኣይከኣልኩን። እዚ ጀርመን ዘሎ መን ኢልካ? ዮሴፍ ዓንደ መስቀል በጫሪዓ ንብሎ፣ ሳጉ። ዮሴፍ ዓንደ መስቀል በጫሪዓ ኣብ ጀርመን ኣሎ ብለካ ኣሎ መቓልስትኻ ወዲ በርሀ። ነዚ ታሪኽ እዚ ርኢኻ እንተተኸታቲልካዮ ደሃይ ክትህብ እውን ናትካ መወሰኽታ ታሪኽ ነዚ ውዕሎ እዚ ዝድርዕ እንተሂብካና በቲ መርበባት ሓበሬታና ዘሎ ዋላ እውን ኣብ ትሕቴና ንጽሕፎ ቴሌፎናት ናይ ውልቅና ወዲ በርሀ እውን ናቱ ቴሌፎን ኣብኡ ክንገብር ኢና። ብቴሌፎን እውን ብዝቐለለ ክትድውለሉ ትኽእል ኢኻ ንወዲ በርሀ። ኣብ ቴሌፎኑ ደዊልካ ተወሳኺ ሓሳባት ናይ ታሪክ ክትቦ ትኽእል ኢኻ። ተጋዳላይ ዮሴፍ ልክዕ ኣብዚ ቦታ እዚ ነርካ ዝክረካ ስለ ዘሎ ብኸምኡ ኢና ንጠቕሶ ዘለና። ኩልኹም ተኸታተልቲ ኤርትራውያን ኣብ ፈቐዶ ኩርናዓት ናይ ዓለም ዘለኹም ዋላ ውሽጢ ሃገር ዘለኹም እዚ ታሪክ እዚ መወሰኽታ ኣለኒ ትብሉ፣ እቲ ባብና ርሑው እዩ። ወዲ በርሀ ሕጂ ናበይ ኢና ክነምርሕ? ሕጂ ናበይ ኢና ክነምርሕ መስለካ? ናብ ሕጂ ብቐረባ ሕጂ እዛ 78 ወርሒ 6 ተማረኸት ታንኪ ኣብዛ ትሕተና እንድያ ዘላ። እዋ። ኣብኣ ክወስደኩም እየ ክትርእይዋ። ጽቡቕ። ፍጻሜ። እሞ ሕጂ ብቐጥታ እቲ ፀሓይ እውን ምርር ይብለና ስለ ዘሎ፣ ንወዲ በርሀ እውን ቁሩብ ከይነብሎ፣ ናብታ ዝብለና ዘሎ ቦታ ፍጻሜ ነምርሕ ኣለና። ተኸታተልቲ ኤኤምኤን ሰዓቡና። ንያትና ዋሕስና። ቀበለካ። ኦፕላ። ኣጆኻ ደሓን። ወዲ በርሀ ተኸታተልትና ሓያል እዩ ዘሎ። ነዚ ቁርባን ሳይን ተሓሒሱ እዩ ዝወርድ ዘሎ። ገና እቲ ዝኽሪ ቀደሙ እናሓደሰ፣ መንፈሱ እውን እናተሓደሰ እዩ ዝኸድ ዘሎ ምስለኒ ወዲ በርሀ። ወዲ በርሀ፣ ደኺምናካ ኢና ኣለና። ንዓኹም ምስ ረኸብኩ እንደ ተሓጉሸ ዋ፣ ግደፎ እንዶ። ደቀይ ነቲ ታሪክ ክስንዶ ከለኹ፣ እንኳዕ ሕጂ ከይተቐበርኩዋ። ናይ ብሓቂ፣ ናይ ብሓቂ። ታሪኸይ ክስንዶ ከለኹ ደስ ዝብለኒ። ተኸታተልትና፣ እቲ ዝገርም፣ ብጸጋማይ ጎኒ ዘሎ ንተጋዳላይ ኣብርሃም በርሀ ወዲ በርሀ፣ እስከ ቁሩብ ክትግምቱ፣ ቁሩብ እስከ ገምቱ። ብዝኾነ ግን፣ ባዕለይ ዋላ ክሕብረኩም፣ ወዲ እዩ፣ ነብርሃም በርሀ ወዲ በርሀ፣ ሳሙኤል ይበሃል። እስከ ንሳሙኤል እስከ ሓንቲ ሕቶ ከቕርበሉ እየ። ሳሚ፣ ማዕረ ክንደይ ኢኻ እዚ ታሪኽ ናይ ኣቦኻ ትፈልጦ ነርካ? ሎሚ ብቐጥታ ኣብቲ ናይ ዓሪድሉ ዝነበሮ ኣቦኻ ወዲ በርሀ ኢና መጺና፣ ነዚ ታሪኽ ነዕልል ዘለና። ንስኻ እውን ምስኡ ተማሊእካ ኣሎ እሞ፣ ቅድሚ ሕጂ ትፈልጦ ነርካ ናይ ወዲ በርሀ ክንዲ ዝኣክል ታሪኽ ከም ዝገበረ? ወይ ይዕለካ ዶ ነይሩ? ትፈልጥ ዶ ነርካ? ዋ፣ ሕጂ እዚ ንዓኹም፣ ዮናስ ኤኤምኤን ዘቕረብኩም ብጣዕሚ ከየመስገንኩም ኣይሓልፍን። ሕጂ ኣነ ትማሊ ካብ ቦታ እየ መፅየ ዝገርመካ ነገር። እዚ ታሪኽ ካበይ ቦታ ኢኻ መፂኻ? ሕጂ ቦታና ኣነ ክፍለ ሰራዊት 39 ሳልሳይ ብርጌድ እየ። ኣባል ሓይልታት ምክልኻል ኢኻ? ዋ፣ 19 ዙርያ። ኣሰራይ ኣቦይ ስዒበ ኩሉ ኩነታት ከም ትፈልጥዎ ንስኹም ናይ ወያነ ረኪብናሉ ማለት እዩ። በበቲ ዕድምና። ሕጂ እዚ ታሪኽ እዚ ሲ ባባ ናይ ምግላፅ ተውህቦ ዓቕሚ ትዕሞ ንሕና ክንደይ ንኽእለና። ስጋብ ሰዓት 1 ናይ ለይቲ ብገዛና ከም ዕላል ታሪኹ ኮፍ ኢና ንብል። ገዛና ይንቅስና ድገርመካ ነገር። ቀልጢፋ ዘይትድቅስ ስድራ። ስድራ እያ በቃ። ኣቦይ በርሀ። በቃ ጠቕላላ ስጋብ 1። ኣቦይ ኣብርሃም በርሀ። ስጋብ ሕጂ ታሪኽ ናይ ዓድኹም ድነበሮ። እዚ ካብ መሰረት ናይ ዓድና ወቕርቲ ስለ ዝኾነ እንዳኸደ ፋሉቆ ኣብዚኣ ነይረ ወወሪድና ኢና ንሪኦ። እዚ ኩሉ ታሪኹ እንዳወረድና ኩሉ ኣነ ኣሕዋትና ኣብ ዓዲ እዚ ክልተ ሰሙን ራብዓይ ክፍሊ ከለኹ ብለካ ኣሎ። ካብ ከምኡ ወላ ዘዝወዓለ ውዕሎ የምፃና እዩ ባባ። ናይ ምዝዋር ባህሪ ኣለዎ። እሞ ካብ ቀደም ሒዝካስ ይዕልለኩም እዩ፣ በዚ ክትሓልፉ ከለኹም ዝብፃሕ ናብ ስድራ ቤታት እውን እናሓበረኩም እዩ ዝኸይድ። ብልክዕ ኩላ ሰብ ኣሕዋተይ ወላ ተተሓቶም ኩሉ ሓደ ዓይነትና ስጋብ ሰዓት 1 በዚ ከዓ ዓድና ምእንቲ ርእሲ ስለ ዝኾነ እንዳወረደ ወላ እዛ ታንክ ደበላ ዓዶም ዞማት ኣውደ ኣመት ክኾን ከሎ ካብ ከተማ ፓስተና ገለ ኩሉ በሊዕና ቆልዑ ከለና ብለካ ኣሎ። ሒዝኩም ኸ? ተምሃሮ ከለና ራብዓይ ክፍሊ ብለካ ኣሎ። በብመደብ መኪናና ሒዝና ኣብኡ የውዕለና ነይሩ ምሳና ሒዝና። ሕጂ እዚ ታሪኽ እዚ ከም ስርዓት ኩላህና ኣሕዋት ትብለካ ኣሎ። ሓደ ፍልጠት እዩ ዘለና። ሕጂ ከዓ ንስኹም በዚ ንኩሉ ህዝቢ ኤርትራ ማስ ሜድያ ጌርኩም ከምዚ ታሪኽ ምንጋር ብጣዕሚ የመስግነኩም ንዓኹም። ጽቡቕ ሳሚ፣ ሓቢርካ እውን ሕጂ እውን ብቐጥታ ትጓዓዝ ኣለኻ ምሳና። እቲ ዘሕብን ነገር ተኸታተልትና፣ ታሪኽ ምስኦም ምሳኻ ሒዝካ ክትቅበር እቲ ዝኸፍአ ነገር እምበር ወዲ በርሀ ከምቲ ንሱ ብታሪኽ ዝመልአ ንደቁ እውን ታሪኽ መሊእዎም እዩ። ራብዓይ ክፍሊ ሒዙስ ታሪኽ ነግሮም ምንባር እዩ ክሕብረና ጸኒሑ። እዚ ድማ እቲ ዝድለ ነፍሲ ወከፍ ተጋዳላይ ህዝባዊ ግንባር ከምዚ ገይሩ ንደቁ ናብ ኩሎም ስድራ ቤቱ ከመሓላልፎ ተኸኢሉ እቲ ታሪኽ ኤርትራ ቀሲና ኣላ ማለት እዩ። ስለዚ ጓሉ እውን ነዚ መደብ እዚ ቀዲሙ ዝፈነናዮ ምስ ፈነናዮ ኣብ ደገ ዘላ ሰናይት ኣብርሃም ጓሉ ንወዲ በርሀ ደዊላ፣ ዝሃበትና ሓሳባት ማዕረ ክንደይ ብታሪኽ ናይ ውሽጣዊ ናይ ታሪኽ ስንቂ ከም ዘለዋ ኣንቢብና። ምስኣ ዘሎ ስምዒት፣ ምስኣ ዘሎ ናይ ታሪኽ ኣፍልጦ ኖርወይ እያ ዘላ። ግን፣ ማዕረ ክንደይ ኤርትራዊ ሃገራውነትን ናይ ታሪኽ ኣፍልጦን ከም ዘለዋ ካብቲ ቴሌፎን ደዊላ ዝሃበትና ሓበሬታ ገሪምና እዩ ንባዕልና። ለከስ መሰረት ስድራ ቤት እያ ክንብል ድማ ክኢልና ማለት እዩ። ወዲ በርሀ፣ ከይነዳኽመካ እሞ ሕጂ እውን ምቕጻልና ይመስለኒ። ናበይ ኢና ንኸይድ ዘለና? እወ፣ ሕጂ ነጓዓዞ ዘለና ናበይ መስለኩም? ኣብ 78 ወርሒ 6 ዝተማረኸት ታንኪ ናብኣ፣ እታ ቦታ ፍጻሜ እታ ዝነበረታ ኣብኣ ወስደኩም ኣለኹ። እቲ ታሪክ ከኣ ናታ ኣብኣ ኮይነ ክገልጸልኩም ዝያዳ። እንዲያም በሉ ተኸታተልቲ ኤምኤን ናብ ቦታ ፍጻሜ፣ ታሪኻዊ ፍጻሜ ማለት እዩ። ወዱ ሳሚ ግን፣ ወዱ ነብርሃም በርሀ ወዲ በርሀ ሕጂ እውን ገና ክሳብቲ ፍጻሜ ታሪኽ፣ ክሳብቲ መወዳእታ ነዕልሎ ታሪኽ ሒዝናዮ ዘለና ምሳና ክጓዓዝ እዩ። ተኸታተሉና። ኣብ መንጎ መንጎ እውን ንሳሚ ንሓቶ ሕቶታት ክህልወና እዩ ሕጂ እውን። ጣሻ፣ እዚ ትሪኦ ኣለኹም ሰራዊ እዚ? እዚ ኣይነበረን፣ ቆጣቁጢ እዩ ነይሩ። ሽዑ ኣይነበረን እዚ። እንታይ ክነብር ደኣኒ? ትሪኦ ኣለኹም እዚ ገረብ እዚ ሕጂ? እዚ ሲ ሓይሊ ሙሉእ ሲ ዋላ ቦጠሎኒ ተበልካ እውን ሲ ኣጽሊሉ ሲ፣ ክትግምግም፣ ክዝቲ፣ ሰሚናር ክትገብር፣ ኣኼባ ክትገብር ትኽእል። እሞ ረእይዎ፣ ፍረ ናጽነት እዩ እዚ። ረእይዎ፣ ፍረ ናጽነት፣ ፍረ መስዋእቲ። እ? ጅጋኑ ቀያሕትን ጸለምትን ኤርትራውያን ኣብ ዘሎ መቓብሮም ተሳሒሩ ወፂኡ እኳ ሕጂ ኣብዚ መቓብር ናይ ዝግብ ዓዲ ሓውሻ ኣብኡ ናይ ሰሓርቲ ኣብኡ ኣሎ። ናይ ክብሪ ቦታ ዓሪፉ ኣሎ። ኣብ ክብሪ ቦታ ዓሪፉ ኣሎ። ክንደይ መንእሰይ ተራጋሪጉ ኣብዚ፣ ክንደይ ተሰንኪሉ፣ ክንደይ ተሰዊኡ፣ ክንደይ ሽንኩላት ኣለዉ ዝሰንከሉ ኢና ኣብዚ። ናይ ብሓቂ። ከቢድ ምርብራብ እዩ ተኻይዱ ኣብዚ። መዋዕሊትኩም እውን በዚ ነይራ እንዲኻ ኢልካና? በዚ ብፀጋም። ነይርዎ ድዩ ኣንደራት ዋላ እንታይ ነይሩ እቲ ኣይነበረን ኣንደራት፣ ቆጣቁጢ ዋላ ሓንቲ። ኣብ ቆጣቁጢ ኣብ ፀሓይ ኢኻ ተብሉ ትውዕል፣ ነይርኩም? ኣብኡ ኢኻ ትውዕል። ፀሓይ፣ ቁሪ፣ ዝናብ ብኸመይ ትቋፃፀርዎ ነይርኩም? ዝናብ ኣብ ነብስኻ ፅሒ፣ ኣብ ዝባንካ ፅሒ፣ ዋላ ሓንቲ መፅለሊ የለ፣ ገዛ የለ፣ ገለ የለ። ኣንደራት ኣይኳዓትኩምን ኣብዚታት? ኣይ፣ ኣንደር ኣይነበረን ኣብዚ፣ ኣንደር ኣይነበረን ኣብዚ። ድፋዕ እዩ እዚ፣ ድፋዕ ብእምኒ ጎዳጉዲ ከናለታ ሰሪሕና። ከናለ ኣንደር ሃደመ ግን የለን፣ ኣይነበረን። ኣይነበረን። ኣዎ፣ ከምኡ እዩ ነይሩ። ክሳብ ምዝላብ ብኸምኣ ተወዲኣ። ብኸምኣ ተወዲኣ። ንቐፅል እሞ ናብታ ዝበልካና ቦታ። ቦታ ንኸይድ። ትወናጀፍ ኣላ ሊለይከ ኣመላ ዓወት ዝድራራ ሊል ኣሞራ። እዚ ገይራ እዛ ታንኪ። በዚ ጥሒሳቶም እያ ከይዳ። በዚ? እወ፣ ኣነ እኳ ሽዑ ኣብቲ ሕክምና እንደ ነይረ ፍልፍል፣ እወ። በዚ ጥሒሳቶም እያ ከይዳ። ዝገርም ነገር እዩ። ምስቲ ዝነበረ ናይ ሶቪየት ሕብረት ምትእትታው፣ እወ። ማለት ስኽራን ነይርዎም እንድዩ። በቃ ብኸምኡ። ጓኖት ዘይደቅኺ በልዮ። እዚ ሕጂ ርኢኻ እዚ? እወ። እዚ ሙሉእ ሕጂ መዓት እኽሊ ኢኻ ነይሩ ዝገርመካ። እዚ? መዓት ኣዝመራ እዩ ነይሩ። እኽሊ ሲ? እወ። መዓት ጽቡቕ እኽሊ እዩ ነይሩ። ልክዕ ከምዚ ናይ ሕጂ ለብዘበን እዚ ኣዝመራ ሂቡና ዘሎ ክራማት። እወ። ጽቡቕ እኽሊ ዘሎ ልክዕ ከምኡ እዩ ነይሩ ከዓ ሽዑ። እዚ ቦታ ሽዕበት እዩ ከማን። ሽዕበት እዩ፣ ዋላ ክንዲ ትሪኦ፣ ዋላ ካብ እዩ። ዝኸበርኩም ተኸታተልቲ ኤምኤን፣ ኣቐዲሙ ወዲ በርሀ ኣብ በራኽ ቦታ ኮይኑ ብቲኣ ከመልክተልና ዝጸንሐ፣ መውዓሊና ክብለና ዝጸንሐ ብላዕሊ ኮይኑ፣ ሕጂ ናብቲ ታሕቲ ወሪድና፣ ብልክዕ ስለ ዝረኣየና ዘሎ እየ ክሕብረኩም ደልየ። እዚ ጎበዝ እዩ መውዓሊ ሓይልታትና ነይሩ። ብጣዕሚ ንዝኽሪ ዝመልስ ቦታ እዩ። ኣዝዩ ድማ ደስ ዝብል ቦታ እዩ። እዚ ከም ዝሓበርናኩም ልክዕ እዚ ቦታ እዚ መውዓሊ ሓይልታትና ዝነበረ እዩ። ኣብቲ እዋን እቲ ቀቅድሚ ምዝላቕ ዝነበረ እዋናት፣ ምዝላቕ ድማ ልክዕ ካብዚ ቦታ እዚ ኣዝሊቖም ተጋደልትና ማለት እዩ። በዚ ወገን ዝነበሩ፣ ከም ኩሉ ካልእ ግንባራት ዝነበሩ ተጋደልቲ ማለት እዩ። ናይ ወዲ በርሀ ድማ እቲኣ የርእና፣ በዚ ሸነኽ ኣብዚ ዘላ እታ ቢቴን ተኺልላ ዝነበረ፣ ናቱ ብረት ማለት እዩ። ብዝኾነ ጉዕዞና ናብታ ዝበለና ቦታ እዩ ሕጂ፣ ናብኣ ንምራሕ ኣለና ተኸታተልትና። ሕጂ እዛ ቦታ በጺሕና ኣለና። ቦታ ኣዎ። 78 ወርሒ 6 ዝተማረኸት ታንኪ ንብጾትና ሰንጢቓ ናብዚኣ ዝመጸት ኣብዚ ኣዋ በጺሕና ኣለና። ልክዕ እዚኣ እታ ቦታ እዚኣ። ተሃሪማ፣ ሃሪሞማ ብመድፍዕ እቲ ብኣርቢጂ፣ ኣብዚ ኣይኮነን ግን ኣርቢጂ ይመስለና ኣነ፣ እቲ መሃረምታ ፎኩስ እዩ ነይሩ። ተሃሪማ ኣብዛ ቦታ እዚኣ፣ ኣብዚኣ ሕጂ እዚኣ ትርእይዋ እንደ ደልያ ኣነ። ማይ፣ እዚኣ። ኣብዚ ኮይንካ ደሓን። ደሓን፣ እዛ ቦታ እዚኣ ትርእይዋ ኣለኹም? እዋ። ከምዚ ሓውሲ ታሕቲ ብሎ እዩ ነይሩ፣ እዚ ጉድጓድ እዩ ነይሩ። ሕጂ እዛ ታንኪ ኣብዚኣ ምስ ኣተወት እንታይ ትኸውን ሕጂ? ከምዚኣ ጎቦ ትኸውን ማለት እዩ። እዋ። ሕጂ እዚ ሽንጎል እዚ፣ እዚ ሸነኽ ጸጋም ዘሎ ጠልጠል ይብል ሕጂ። ታንኪ ሕጂ ክትከይድ ኣይትኽእልን ማለት እዩ። ልክዕ ኣብዛ ቦታ እዚኣ ተሃሪማ። እዛ ቦታ እዚኣ፣ እዚኣ። ቢንቶ እውን እያ እዛ ቦታ እዚኣ። እዛ ቢንቶ እዚኣ እውን እያ። ቅድሚ ሕጂ ኢንተርቪው ክገብር ከለኹ ነጊረኩም ነይረ። እዋ። ኣብኣ እንተዝኸይድ ዝሓሸ ዝበለጸ ነይሩ። ብግብሪ ክንሪኦስ ዝሓሸ ይመስለኒ ኢለኩም ነይረ። ቅድሚ ሕጂ ዝክርቶ ኣብ ዝሓለፈ ኢንተርቪው እዋ። ነጊረኩም እየ። እቲ ኣርባዕተ ክፋላት ዝገበርካ። እዋ፣ እዋ። ብግብሪ ብኣካል ክትሪእዎ ብጣዕሚ ጽቡቕ ነይሩ። እንተዝረአ ጽቡቕ ነይሩ። ማይ ከማን ኣላታ እታ ቢንቶ ኢለኩም ኣነ። እዋ። ንሓበሬታ ቅድሚ ዓዲ ሓውሻ ሳልት ኣለዋ። ሳልት ትሪኦ ኣለኹም እዚ ሕጂ? ሳልት። ሕጂ እውን ቃል ብተግባር ኮይኑ ሳባ ሕጂ መጺና ቃል ኣለና። ብተግባር ማይ ከም ዘለዎ ረእዮ ንበልኩም እዚ ማይ። ስለዚ እዚኣ እያ እዛ ቦታ እዚኣ። ተኸታተልትና ልክዕ ኣብታ ፍጻመ፣ ቦታ ፍጻመ ኢና ዘለና። ኣብቲ ዝሓለፈ ኣርባዕተ ክፋል እውን ከምኡ ብለና ነይሩ። መጺናዮ እውን ሕጂ ልክዕ ኣብኣ ኣለና። ወዲ በርሀ ክትቅጽል። ኣብኣ ኣለና ሕጂ። ሕጂ ንሕና፣ እንታይ ክብል ደልየ? ኣነ ፍልፍል ነይረ፣ ኣብ ሕክምና ፍልፍል ደቂሸ። ዳርጋ ን12 መዓልቲ፣ 13 መዓልቲ። ኣዋ። ኣብኡ ደቂሸ። ሚካኤል ፍሳይ ምስ መጻኒ፣ "ወዲ በርሀ ከመይ ኮንካ? ሓዊኻ ዶ? ደሓን ዶ ኮንካ?" ኢሉኒ። "ዋ ሓውየ ደሓን፣ ደሓን እየ ሕጂ" ምስ በልክዎ፣ እሞ ሓንቲ ታንኪ ኣብዚ ግንባር ናይ ዓዲ ሓውሻ ተታሒዛ ኣላ። ጋራጅ ከውፅዋ ፈቲኖም ኣይወፀትን። እዚኣ ምዃና እዩ። እዚኣ እዛ ቦታ እዚኣ ግዳይ ከዓ ኮይና ኣላ። ሕጂ ሲ ነፈርቲ ከቢድ ብረት፣ ይዓልባ ነይሩ። ግዳይ ኮይና ስለ ዘላስ ኬና ዘይንሪኣ ብለኒ። እዋ። ሕራይ ከዓ ብሎ ኣነ። ሕራይ ምስ በልኮ ካብ ጋራጅ ማኪና ተዋሂባና ላንድ ሮቨር ብፍልፍል ጌርና ብሽዕብ ሸባሕ ገድገድ ብጋሕቴላይ ጌርና ብግንዳዕ ጌርና ተጣዊና መገዲ እዚ ክሳድ ቀጸላ ጌርና ደቀ ምሓረ ኣቲና ማለት እዩ። ደቀ ምሓረ ኣቲና ኣብ ጋራጅ ኣብኡ ምስ ኣተና ሽዑ ምስቶም ናይ ጋራጅ ኣባላት እሱ እዩ ዝፈልጦም። እዋ። ምስኦም ተረዳዲኡ ማራ ኣብዛ ታንኪ ንኸይድ ኣለና ምስ በሎም በቃ ሕራይ ኢሎም ሰለስተ ድዮም ኣርባዕተ ይኾኑ ሰባት ሂቦምና፣ በታ ማኪና ናይ ጋራጅ ተዋሂባና፣ እታ ናህና ኣብኡ ገዲፍናያ። ናይ ጋራጅ ማኪና ተዋሂባና ኣብዚኣ መጺና ናብ ዓዲ ሓውሻ። ዓዲ ሓውሻ ንኸይድ። ዓዲ ሓውሻ ሕጂ እቲ ናይ ግንባር ጸንሓና ንረኽቦ፣ ነዘራርቦ፣ ኣብኡ ከም ዘላ ይፈልጥ። ጽንሕ እዩ እሞ ክንመጺና ኣለና ጋራጅ ክንሪኣ ንብሎ፣ ጽቡቕ ይብለና። እምበኣር ሰባት ሓገዝ ክቡኹም ናብ ክፍሊ ህዝቢ ክድ ኢልና፣ ኣብ ክፍሊ ህዝቢ ኸይድና። ገባር ብልክዕ ቁጽሮም ኣይፈልጦምን፣ 10 ኮኑ፣ ሸውዓተ ሸሞንተ ኮኑ ተዋሂቦምና ማለት እዩ። ምሳና መጺኦም። ኣብዚኣ ሰዓት 8 ናይ ምሸት በጺሕና። ኣብዚኣ ብጽሕ ምስ በልና፣ ሕጂ ጸላኢ ቀትሪ ርአ እዩ፣ ዋላ ሓንቲ፣ ቆጻጽሮ እዩ። እዋ። ሓንቲ ክትገብር ኣይትኽእልን ኢኻ፣ ነፈርቲ ኣለዋ። እዋ። ጸላኢ እውን ክሪኣ ክእል እዩ። ሓንቲ ክትገብር ኣይትኽእልን ኢኻ። ለይቲ ተኾይኑ ግና ሞርታር ጥራይ ደውድቐላ። እዚኣ። ሰብ ካይቀር። ሕጂ ሞርታር ከኣሲሮምላ እዮም፣ የውድቑላ እዮም። ሕጂ ኣብዚ ዘለና ሕጂ ሞርታር ይዓልበና ሕጂ። ሞርታር ሕጂ ገባር ነይሮም ምሳና ሕጂ ብጣዕሚ እቲ ሞርታር ምስ ዓለበ ሕጂ፣ ዋ፣ እንታይ ደኣ እዚ ንብል ንሕና ሕጂ? ስለዚ ሕጂ ለይቲ እዩ ክስራሕ ከመይ ጌርካ ክትሰርሕ እሞ ለይቲ? በቲ ተኹሲ ናይ ጸላኢ ኣሎ መጻካ ኣሎ። ላምባዲና የለ፣ ብርሃን ጸሓይ የለ፣ ከመይ ጌርካ ስራሕ? ኣይስራሕን እዩ። ከምዘይ ስራሕ ኣነ ሕጂ ይርዳእና ኣነ ብወገነይ። ሚካኤል እብሎ፣ እንታይ ክንገብር ንኽእል ሕጂ ለይቲ ደኣ? ዋላ ሓንቲ ክንገብር ኣይንኽእልን ኢና። ጸላኢ ሞርታር ድርቢ ኣሎ። ለይቲ ኸ እንታይ ኢልና ኢና ክንሰርሕ? ኣየና እዩ ዝተበላሸወ ዘሎ? ኣየና እዩ ሒዝዋ ዘሎ? እንታይ ጸገም ዘለዎ ክንፈልጦ ኣይንኽእልን ኢና። ሕጂ ንሕና እቲ ዝሓሸ ጽባሕ እንተመጸና፣ ወጋሕታ መጺና ብቐትሪ ንርኣዮ ጸገማ ንብሎ። ተባሂልኩም? ንበሃል ምስ ሚካኤለ። ጸገማሲ ቀትሪ ንርኣዮ። ኣብዛ ቦታ እዚኣ ኮይንኩም? ኣብዚኣ ኮይንና ምስ ሚካኤለ እንድየ ዝብለካ ዘለኹ። ኣብዚኣ ቦታ ኮይንና። ሚካኤል ፍስሃየ? ሚካኤል ፍስሃየ፣ ስዉእ ሚካኤል ፍስሃየ። በዓል ሕራይ ይብለኒ። ንመለስ እምበኣር ተባሂልና ዓዲ ሓውሻ ንምለስ ማለት እዩ። ሓውሻ ተመሊስና ክፍሊ ህዝቢ ነይሮም። ደሓን ርኢናዮ መጺና ኣለና፣ ሰብ ኣየድልየናን እዩ። ባዕልና ጽባሕ ንግሆ ከይድና ክንሪኣ ኢና፣ ኩነታታ ፈሊጥና ንሕና እቲ ዘሎ ጉድለት ከነማልኦ ኢና ኢልናዮም። ዋላ እቲ ናይ ግንባር ማለት እዩ ይፈልጥ። እቶም ኣቐዲምኩም ዘምጻኹሞም ህዝቢ ንምንታይ ክጠቕሙኹም እዮም ኣምጺኹም? ኣብ ንሳቶም ክሕግዙና፣ ሓደ ምኹዓት የድሊ፣ ገለ ነገር የድሊ። ንጹር ክኸውን፣ እወ። ሓደ ሰብ የድልየካ ሓገዝ፣ ሓይሊ እንዲ ሰብ፣ ዝስከም ዝለዓል ኩሉ ክኸውን። ብኸምኡ ኢልና ኣምጺናዮም። ግን እቲ ኩነታት ምስ ረኣናዮ ሰብ ከም ዘየድሊ ንዓ ንፈልጥ ማለት እዩ። ዋላ ሓንቲ። ጽባሒቱ ንግሆ ሰዓት 5 መጺና ኣብዚኣ። ኣብዚኣ መጺና ቀጥታ ሕጂ ንሕና ብታሕቲ ንኣቱ፣ ሚካኤል ፍስሃየ ብላዕሊ ኣቱ። ሚካኤል ፍስሃየ እቲ ናይ ቴክኒክ ጉዳይ ዘሎ ኣብ ውሽጢ ኮይኑ እዩ ዝሪኦ። ኣብኡ ሕጂ ሞርታር እንዲ ሃሪምዋ ብዙሕ ነገር እዩ ተበላሽዋ ነይሩ። ሕጂ ንኣብነት ናይ ማርሺ ናይ ቀዳማይን ናይ ማርሻንዴትሮን ቆሪጭዎ፣ እስከጆ ቆሪጭዎ፣ ሞርታር ቆሪጭዎ። ሕጂ ሰለስተ ትራንተ ንሳ ተቆሪጫ ካብ ዓዲ ውዒላ። ንኣብነት እየ ዝብል ዘለኹ። ብዙሕ ቱቦታት ከኣ ተሃርመ ነይሩ። ሕጂ ሚካኤለ ንዑ እንዳረኣየ፣ እንዳቀየረ፣ እንዳኣረየ፣ እንዳረኣየ የዕሪ ውዒሉ። ኣነን ካልኣይ ጉስማጥ ሽሙ፣ ስዉእ ጉስማጥ ሕጂ ሽሙ ካብ ረሲዐዮ፣ ሳጉ ኢና ንጽውዖ። ክልቴና ጭዃሮን ኣፍራዛን ሒዝና ኢና መጺና ካብ ዓዲ ሓውሻ። ብትሒታ ኮይና ኣብዚ ክነግረካ እንዳበርበርና፣ እንዳኳዓትና፣ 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 እንዳኳዓትና ነውርዳ። እዚ ክልቲኡ እግሪ ክረግጽ ከም ዘለዎ። ትምለስ ማለት እዩ። ኣብታ ለይቲ እቲኣ ክንውድእ ኣይከኣልናን። ካልኣይቲ ለይቲ ንውድእ። በቃ መሬት ትረግጽ። ሚካኤለ ኸኣ ስርሑ ውድእ። ሚካኤለ ኸኣ ናይ ቴክኒክ ዘለ ኩሉ ቱቦ ኣይትበል፣ እዚ ናይ ሌባ ማርሽ ትራንተ ኣይትበል፣ ኩሉ ኸኣ ሚካኤለ ኸኣ ሬዲ ይገብሮ። ወዲእና ሚካኤለ ብሎ፣ ኣነ እውን ወዲኤ። ወጋሕታ እዩ ነይሩ። ወጋሕታ። ወዲኤ ኣነ እውን ብለኒ። ሰዓት 4 5 ይኸውን። እሞ ጽቡቕ ወዲእና፣ እንታይ ደኣ? ክንተስኣ ኢና፣ ክንፍትና ኢና ወዲ በርሀ ብለኒ። ፈትና ብሎ። የተስኣ። ኣተሲኡ ፍትና፣ ናብታ ሕጂ ብገለ ብትህራም ዘሎ ሕጂ ይፈስስ ማለት እዩ። ኣጥፊኡ ሽዑ ይኣስሮ። ዳግማይ ነተስኣ። ሓደ ሓደ ረ ይኣሳስሮ። ኣብ ሳልሳይ ብድድ ኢላ ትስእ። ላሕኩ ዘይብላ ኮይና። ላሕኩ የለ፣ ገለ የለ። ወዲእና። ማርሽ እትዩ ፍትና ማለት እዩ። ሚካኤለ ኮፍ ኢሉ። ኩሎም ገዛ የንቀሳቐሳ ማለት እዩ። ኣንቀሳቒስዋ፣ በቃ ተዓርያ ሬዲ ምዃና ሕጂ ከም ዝወዳእና ስራሕና ንፈልጥ። ዓዲ ሓውሻ ንኸይድ ሽዑ። ዓዲ ሓውሻ ከይድና ነቲ ኣዛዚ ዝነበረ ወዲእና ኢና ሕጂ። ታንኪ ወዲኣ እያ። ዋላ ሓንቲ ክትወፅእ ጥራይ እዩ ዘለዋ ሕጂ። እሞ መኣስ ከተውፅዋ ኢኹም? ሕጂ ቁሩብ፣ ሕጂ መብራህቲ ናታ እውን ተሃሪሙ ነይሩ። መብራህቲ እውን ናታ ተሃሪሙ ነይሩ። ሕጂ ኩሉ እቲ ለይቲ ምኻድ መብራህቲ ኩላዕ እዩ፣ ግን ኣይነበራን። ብዝኾነ ሕጂ ዝጥዕመና ዝኽእል ንሕና ጽባሕ ንግሆ ኢና ነውጽኣ። ሰዓት ክንደይ ከተውጽኡ ኢኹም? ሰዓት 5። እምበኣር ጽቡቕ ጉልባብ ክገብረልኩም እየ ኣነ። ጉልባብ ክገብረልኩም እየ። ከቢድ ብረት፣ ዝኾነ ብረት ጉልባብ ክገብር እየ። ንስኻትኩም ከኣ ተውጽዋ። ቀጥታ ሕጂ ሰዓት 5 ንድውለሉ ቴሌፎን ተዳሊና ንብሎ። ደብዳብ ከቢድ ብረት፣ ደብዳብ ከቢድ ብረት ድብድቡ፣ ከቢድ፣ ከቢድ። ጸላኢ ሕጂ ብዛዕባ ታንኪ ኣይሓስብን እዩ። ይመጹና ኣለዉ፣ ኣትዉና ኣለዉ እዮም ዘለዉ። ጸረ መጥቃዕቲ ስለ ንገብር ኩሉ ሻዕ ይመጹና ኣለዉ። ከምዚኣ ኢሎም ኣብ ሓለዋ ከምዚኣ እዮም ኢሎም ጸላኢ። ንስኹም ከኣ ታንክኹም ተውጽኡ ኣለኹም። ንሕና ታንክና ንወጽእ፣ በቃ፣ ዋላ ሓንቲ ተቃውሞ የለ፣ ገለ የለ። ሒዝናዮ ከይድና ሕጂ ሃንገር ከርእየኩም እየ፣ ሕጂ ክንከዶ ኢና፣ ብድሕሩ ምስ በጻሕና ሽዑ፣ ኣብ ውሑስ ቦታ ምስ በጻሕና፣ ከምዚ ኮይና ንብሎ፣ ተኹሲ ኣቋሪጹ፣ ካብኡ ሕጀያ ንደቀምሓረ ከይደ ገሊጸ እየ፣ ህዝቢ እናተቐበለኒ፣ ኣብ መገዲ ይትበል፣ ደቀምሓረ ክኣቱ ይትበል፣ ፍሉይ ነይሩ። ገሊጸ ብዝሓለፈ እዋነይ፣ ከምዚ ጌርና ከኣ ነዚኣ ታንኪ እዚኣ ሒዝና፣ እዛ ቦታ ፍጻሜ እዚኣ፣ ማይ ኣለዋ ከኣ ኢለኩም ትሪኦ ኣለኹ፣ እዚ ማይ ኣብዚ ኣሎ። ኣብዚ ማይ ካይተረፈ እቲ ዝስታይ ወዲ እሞ፣ እቲ ሞርታር፣ እቲ ማይ ይግጭበካ፣ ካብቲ ሞርታር እናኣረገረካ። እታ ቦታ ፍጻሜ እዚኣ እያ። ዮናስ ክትርድኣኒ ዝደሊ እዚኣ እያ እታ ቦታ ፍጻሜ። ጽቡቕ እዚ ትበሃል። ብግብሪ ሲ ነቲ ተዓዛቢ፣ እቲ ሓድሽ ወለዶ ክፈልጦ ዘለዎ ነገር፣ ኣብ ክንዲ ኣብ ሳሎን ኮንካ ትምድር፣ ኣብ ቦታ ፍጻሜ ኮንካ ክትገልጸሉ ከለኻ ነቲ ህዝቢ ጽቡቕ እዩ፣ ነዚ ሓድሽ ወለዶ፣ እዞም ደቅና፣ ደቂ ደቅና ክፈልጥዎ እምበር እዩ። እንታይ ዓይነት ቃልሲ ኣሕሊፍካ፣ እንታይ መስዋእቲ ከፊልካ ክፈልጥዎ ኣለዎም። ክንደይ ጀጋኑ፣ ከም ብተይ ዝዕንድሩ ብጾትና እዮም ተፈልዮምና። እቲ ዕድመ እቲ ሕጂ ንሕና እቲ ተሰሊፉ ዝነበረ ሲ ካብ ወዲ 20፣ በቃ ስጋ ወዲ 25 ገለ እዩ። ውሑዳት 30 ከማን ኣይበጽሕን እዩ እቲ ህዝቢ። መንእሰይ ኩሉ። ሓዊ ሓዊ ድጨኑ በቃ። ሽዑ ዝነበረ ኣብዚ ሓይልታት። እቲ ሓይልታት ዝነበረ፣ እቲ ሓይልታት ዝነበረ መንእሰይ ከም ብተይ ዝዕንድር እዩ ነይሩ። ብጣዕሚ ከምዚ እዩ ነይሩ። ሕጂ ሲ እቲ ትዘክሮኻ ሲ ከቢድ እዩ። ዝክሮ ከለኻ እቶም ካባኻ እትሓልፉ ብጾትካ ክትርኢ ዝክር ከለኻ ይቕጀለኒ ንዓይ ከማን፣ ካባይ ዝተፈልዩ ሲ ይቕጀለኒ። ሕጂ ሲ ከምዚ እዩ ሓሊፉ እቲ ኩነታት ክብለካ ደሊ። ጽቡቕ ወዲ በርሀ። ንሕና እውን ዝያዳ ካብቲ ብስቱድዮ ኮንካ ጥራሕ ዝግበር ኢንተርቪው፣ ካብኡ ንላዕሊ ዝያዳስ ኣብዚ ምስ መጻኻ፣ ዝተናኸፈካ ናይ ታሪኽ ክስታይ ከም ዘሎ ብገጽካ ነንብብ ኣለና። ዋላ ኣብቲ ስምዒት ኣገላልጻ እውን ኣብቲ ናይ ሽዑ መንፈስ እንዳኣተኻ ኢኻ ተዕልለና ዘለኻ። ኣዝዩ ደስ ዝብል ነገር። ደስ ኢልና ንሕና እውን ብኣካል ኣብዚ ቦታ ፍጻሜ ምሳኻ ምምጻእና። ንእግረ መገድና ንሕና እውን ታሪኽ ኢና ንመሃር ዘለና። ታሪኽ ጥራሕ ነመሓላልፍ ዘይኮና ዘለና፣ ተመሲጥና ኣካል ናትካ ኮይንና ኣለና። ብዝኾነ ግን ተኸታተልትና፣ ሚካኤል ፍስሃ እውን ክጥቀስ ጸኒሑ፣ እቶም ጎኒ ጎኒ እዚ ታሪኽ ዝዝከሩ ጀጋኑ እውን እንዳዘከርናዮም ክንከይድ፣ ሚካኤል ፍስሃ ስለ ዝጠቐሶ እየ ደስምረላ ዘለኹ። ፊኖ መካኒክ ሰውራ ዝነበረ እዩ ሚካኤል ፍስሃ። ድሕሪ ናጽነት እዩ ከምዚ ዝገለጾ ወዲ በርሀ ተሰዊኡ። ናጽነት ነታ ዝተጋደለላ ሃገር ናጽነት ኣስተማቒርዋ እዩ። ቅድሚ ገለ ዓመታት ግን ብመስዋእቲ ተፈልዩ ዘሎ እዩ ፊኖ መካኒክ ሰውራ ሚካኤል ፍስሃ። እሞ ተኸታተልትና፣ ነዛ ዕላል እዚኣ ብኸምዚ ታሪኽ ዕልና ኣሎ ቦታ ፍጻመ መጺኡ ወዲ በርሀ። ሕጂ እታ ካብዚ ብክንደይ ገልታዕታዕ ዘውጽዋ ታንኪ ናብታ ዘዕረፉላ ቦታ ይወስደና ኣሎ። ሕጂ እውን ሰዓቡና ተኸታተልትና። እዚ ቦታ እዚ ከም ዝሓበርናኩም ኣብ ቀረባ ርሕቀት እታ ዓዲ ሓወሻ ተደኩናትሉ ዘላ ዓዲ ኢና ዘለና። ሕጂ ናብታ እዛ ታንኪ እዚኣ ወፂያ ዘዕረፈትላ ቦታ ነምርሕ ኣለና። እወ፣ ሕጂ ተወሳኺ እንታይ ክብል ደሊ? ሕጂ እዚኣ ናይ 78 ወርሒ 6 እንድያ፣ ድሕሪቲ ካልእ እዩ። ሕጂ ናይ 77 ወርሒ 8 ዝነበርናዮ ጥምጥም፣ ኮብኪብና ደምፀናዮ፣ ናብዚ ናብኡ ኢና ክንመልሰኩም። ሕጂ እቲ መገዲ ንክጥዕመና ኢልና እምበር ክግለጽ ዝነበሮ ኣቐዲሙ ከማን ኣብቲ ቀዳማይ ደረጃ ናይ ወርሒ 8 ዝነበረ፣ ኣብ በዓል እምበይቶ ዝግብ ዝነበረ እሱ እዩ ቀዳማይ ድፋዕና። እሱ ክግለጽ ኣቐዲሙ ዝግባእ ባዕልኹም ተዕርይዎ ዳሕራይ ደኣ እምበሪ፣ እዚ ድሕሪ ዝመፀ እዩ። እቲ ቀዳማይ ግና ሕጂ ናበይ ንኸይድ ኣለና? ሕጂ ናበይ ወስደኩም ኣሎ? ዝግብ እምበይቶ ወስደኩም ኣሎ ሕጂ። ቅድሜና ግን ዓዲ ሓውሻ ኣላ ሕጂ። ቅድሜና ዓዲ ሓውሻ ኣላ። እቲ ድፋዕና ዝነበረ ግን ዝግብን እምበይቶን እዩ። እሱ ናብኡ ወስደኩም ኣለኹ። ኣብቲ ቦታ ፍጻሜ ኣብኡ ከይደ እውን እቲ ዝነበረ ኩነታት ኣብኡ ክገልጸልኩም። ሕጂ ግን ኣብ 77 ወርሒ 8 ዝተሃርመት ታንኪ ኣብቲ በሪኽ ቦታ ኣላ። ናብኣ ንከይድና ሕጂ። ናብኣ። ኣብኣ ከይድና ሕጂ እታ ፍጻሜ ንሕና እታ ናህና ጋንታ እያ ቀጺላታ። ዮሴፍ ዓንደ መስቀል የለኩም። ስለዚ ገለገለ ኣካላታ ተወሲዱ ኣሎ ንስፔር ክኸውን ተኣሰራ ግን ኣለዉ። ኣብኣ ክወስደኩም እየ። እታ ቦታ ፍጻሜ ኣብኣ ኮይና ክገልጻ እየ። ተውዕሎ ኣበየናይ ኮይና ሃሪምናያ፣ ኣበይ ተቓጺላ ኣብኣ ክርእየኩም እየ ብግብሪ። ዲያሞ ወዲ በርሀ። ብሓለምቲ ጽንዓት ንከይንጽል መትከል ከይምቅል። ዝረኸባ ሕሩያት ከፊሉ ራህዋ ዝፈጠረ ጽምም ኢሉ ግዜ ይምጻእ ሰላም። ኣደወል ኣብኣ ኔርኩም። ሰብ ከይህሉ እቲ ኩሉ ስራሕ ጥዑም እዩ ነይሩ ሸዳ። ዋ፣ ኣበይ እሞ ሽዑ ኸይድና ተንኸውን? ታንኪ ከም ዝተማረኸት ከ ትፈልጡ ነርኩም ዶ ኮማንደር? ሽዑ ዶ? እዚ ቦታ እዚ ከም ዝተማረኸት? ሽዑ ዶ? እወ። ጸቢቖም። ኣብ ዙሪኡ ጀጋኑ ሰሊፉ ክንደይ ገድሊ እምበር ይሓሊፉ።